ሰናይ ሰናይ ሰናይ። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ከምቲ ልሙድ ከዓ መፂና ኣለና። ለንቅነ ከዓ ቁሩብ ኣፅዕቕ ክነብለልኩም ኢና። ሓሙስ፣ ዓርቢ፣ ቀዳም ገፅና። ስለዚ ሎማዓንቲ እንታይ ኢና ክንመሃር? ነቶም ኣብዚ ቻነል ናይ ሓበሻ ኤዱኬሽን ሕቶታትኩም ነዊሕ ዝገበርኩም ዝፀሓፍኩም ንዑ ኢና ክንምለስ። ሓደ ብሓደ እዚኣተን ሕቶ ብሓንሳብ ከነውፅእ ኢና፣ ብሓንሳብ ኢና ክንምልስ። እታ ሆፕ ዝበለፀት ቪድዮ ናይ ኮሌክሽን ክትከውን ተስፋ ይገብር እታ ቪድዮ እዚኣ፣ ምክንያቱ ብዙሕ ሰብ ዝሓቶ ካብ ተመክሮ ክሳብ ዝኾነ። ክሳብ ሰብ ፕራይቨት ፌስቡክ ትፅሕፉ ወይ ክትድውሉ ትኽእሉ፣ ምስቲ ግዜ ሊሚት ክሳብ ዝኾነ ንኩሉ ክትድውለሉ ይትኽእል ኢኻ። ሕቶታትኩም እንተፅሒፍኩም ኣብኡ ግን ከምዚ ኢልና ኣኪብና ከነምፅኦ ኢና ማለት እዩ። እዚ ናይ ሓበሻ ኤዱኬሽን ብድሕሪት ብዙሓት ንዕኡ ዝሰርሑ ክሳብ ዝሃለዉ ማለት እዩ። ሕጂ ናብቲ ሸር ኢና ክንመፅእ። ሕቶታትኩም ኣብዚ ግን ፀሓፉልና፣ ብጣዕሚ ፀሓፉ ሕቶታትኩም። እተን ዘለዋና ግዜ ናይ ሕቶ ምምላስ እያ ሎማዓንቲ። ሶ ሸር ክገብረልኩም ናብታ ቻነል ክንከይድና። Let's get ready, guys. Go. Boom. ፅቡቅ። ናብታ ቻነል ምስ ኣተና ኣብዚኣ ኢና ንኣቱ። እተን ኮመንት ኣብዚኣ ኣለዋ። ናብኣ ዘይተመለስ ሕቶታትኩም ኢና ክንምልስ ማለት እዩ ሎማዓንቲ። ሶ ብናይ ሎሚ ክንጅምር ኢና፣ ከማይ ኢልና ቀፂልና። ሰላም ደስ በለ። እንታይ እዩ ዘሎ? ቁሩብ ገሊኡ እቲ ሕቶታት ንፁር ኣይኮነን ኣሕዋት፣ ግን ብዝመስለኒ ከነፅሮ ክፍትን እየ። እንድሕር ምናልባት ሕቶኹም ኮይኑ እንተዘይመሊሰልኩም፣ እቲ ንፁር እንተዘይፀኒሕኩም እቲ ሕቶ ግን ተመለሱ ንእኹም። እንታይ እዩ ዝብል ዘለኹ? ተመሊስኩም ፀሓፉለይ ኢኹም። እንታይ ክገብረላ እየ ሕጂ ምስ መለስክዋ ነታ ሕቶ እዚኣ ሄርት ጀስት ክገድፈላ እየ። That means ናይ ሎማዓንቲ ምዃና። ሶ እንታይ ኢሉ ሓይቲ ዘሎ እዚኣ ሓወና? ሃይ ደስ በለ፣ is mortgage life insurance important to have in case one of the, you know, one of the person might be get sick? ሕጂ እንታይ እዩ ዝሓትት ዘሎ? ከምዚ ሞርጌጅ ኢንሹራንስ ክህልወካ። ኦኬ፣ ሞርጌጅ ኢንሹራንስ ኣብ ክልተ ይኽፈል ኣሕዋት። መጀመርያ ሞርጌጅ ኢንሹራንስ ዝበሃል ኣብ ክልተ እዩ። ክልተ ዓይነት ሞርጌጅ ኢንሹራንስ ዘሎ። ሓደ PMI ወይ ከዓ ፕራይቬት ሞርጌጅ ኢንሹራንስ ዝበሃል ኣሎ። ፕራይቬት ሞርጌጅ ኢንሹራንስ ዝበሃል ተገዲድካ ትገብሮ፣ እንድሕር ንስኻ ገለ ነገር ኣጋጢሙካ ነቲ ዝተዋሃብካዮ ዕዳ ክትከፍሎ እንተዘይክእልካ ኢንሹራንስ ትኣትወሉ፣ እቶም ኢንሹራንስ ይኸፍልዎም ነቶም ባንክኻ። እዚ ከዓ ብውሕዱ on average እንድሕር ንስኻ ክሳብ 20% ዳውን ፔይመንት እንተዘይጌርካ ኣላ ነታ ገዛ፣ እዚ PMI ወይ ከዓ ፕራይቬት ሞርጌጅ ኢንሹራንስ ይበሃል። እዚኣ ማለት እዚኣ PMI ትበሃል ወይ ከዓ ፕራይቬት ሞርጌጅ ኢንሹራንስ ትበሃል። I know በይና ቪድዮ እውን ክትመፅእ እያ፣ ፀገም ኣይኮነን። ንምንታይ እያ ትሕልወካ ዘላ? ንስኻ ምናልባት like, you know, FHA ሎን ክኸውን ይኽእል፣ ዋላ ኮንቨንሽን ሎን ክኸውን ይኽእል፣ it doesn't matter, any loans ማለት እዩ። ንስኻ እቶም ባንኪ ይግደዱ እዮም፣ ምናልባት ውሕስነት ይደልዩ እዮም። ምናልባት ንስኻ ናትካ ኣታዊኻ ድዩ ናትካ ክረዲት ስኮር ድዩ ኩሉ እዚ ነገራት እዚ you know, ድሓን እዩ፣ ከፋሊ እዩ፣ ኣየድልዮን እዩ ዘይክብሉኻ ይኽእሉ እዮም። ስለዚ ይሓቱኻ እዮም። PMI ወይ ከዓ ፕራይቬት ሞርጌጅ ኢንሹራንስ ብውሕዱ 20% ዳውን ፔይመንት ተዘይጌርካላ እንታ ገዛ ዳርጋ ሞስቲ ይሓተኻ እየን ማለት እዩ። ሶ ነዚ ሞርጌጅ ኢንሹራንስ፣ ነዚ PMI ክልተ ነገር ክትኣልዮ ትኽእል ኢኻ። ምናልባት እታ ገዛኻ ቫልዩ ናይቲ ገዛ እንድሕር ልዕሊ 20% ኣሊካ፣ ኣሰት ተሊካ ማለት ሃብቲ እንተሊካ እቲ ገዛኻ፣ ምናልባት ይትመን እሞ እቲ ገዛ ልዕሊ 20% እንድሕር ኣለካ ኮይኑ ኣብቲ ገዛ ሃብቲ፣ እንተተሸይጣ እታ ገዛ ሲ ለሰይ 100,000 ተሸይጣ ንበላ፣ 80,000 ዕዳ ትኸፍል፣ 20,000 ይኸውን ዝያዳ እንተሊካ፣ መኽሰብ ተሊካ 20% እቲ PMI ከተውፅኦ ትኽእል ኢኻ። Two ways፣ ሓደ ሪፋይናንስ ጌርካ ክሰዶ ትኽእል ኢኻ። ካልኣይ ከዓ ምስኦም ኮንታክት ጌርካ፣ ኢሜል ጌርካ፣ ደዊልካ መፂኦም እንታይ ይገብርዎ እዮም? ኣፕሪዝ ይገብርዎ፣ ነቲ ገዛ ቸክ ይገብርዎ ማለት እዩ። ብሓቂ ሲ ልዕሊ 20% ዋንነት ወይ ከዓ ኢኩዊቲ ኣለካ ድዩ? ኢኩዊቲ እዩ ዝበሃል ማለት እዩ። ሃብቲ ኣለካ ድዩ ኣብቲ ገዛ ኢሎም መፂኦም ቸክ ገብርዎ። ድሕሪኡ እንድሕር ኣለካ ኮይኑ እንታይ ይገብርዋ? ካንስል ይገብርዋ ማለት እዩ። On average 150 ቅርሺ 200 ኢኻ ትኸፍለሉ ነዚ ማለት እዩ። ሳምሃው ገሊኡ ሞርጌጅ ኢንሹራንስ ግን ሪፋይናንስ ካይገበርካዮ ክእለ ኣይክእልን እዩ። ሪፋይናንስ ክገብሮ ኣለካ። ገሊኡ ከማን ሪፋይናንስ ጥራይ ዘይኮነ፣ እቲ PMI፣ እቲ ሞርጌጅ ኢንሹራንስ እንድሕር ምስ ናይ ናትካ ምስቲ ክረዲት ምስቲ ኢንተረስት ሬት እንድሕር ሊንክ ዝገብር ኮይኑ ከዓ ብጣዕሚ ክብድ ዝበለ እዩ። ስለዚ ሜክ ሹር፣ እዚ በይኒ ቪድዮ እውን ቅድሚ ሕጂ ተዘራሪብናሉ ኢና፣ በይኒ እውን እንደገና ከዓ ድሓን ክንደግሞ ኢና። ካልኣይ ሞርጌጅ ኢንሹራንስ ዝበሃል ኣሎ። ኢንሹራንስ ናይ ሆም ኢንሹራንስ ኢኻ እቲ ሓደ። እቲኣ ሞርጌጅ ኢንሹራንስ ወይ ከዓ ፕራይቬት PMI ትበሃል፣ ፕራይቬት ሞርጌጅ ኢንሹራንስ። እቲ ሓንቲ ከዓ ሆም ኢንሹራንስ። ሆም ኢንሹራንስ ዝበሃል ከዓ እንታይ እዩ? ንስኻ እቲ ገዛ እንድሕር ተቓጺሉ ድዩ፣ ገለ ነገር ተጋጢሙ ድዩ፣ ወላ ንሓደጋ ኣብቲ ገዛ እንተጋጢሙ ድዩ፣ ወይ ንዓኻ ሓደጋ እንድሕር ተሰይርካ ተወዲቕካ ኣብቲ ገዛ ብዙሕ ነገር ኮታ እንድሕር ኣጋጢሙ ድዩ፣ ካልእ ኣገሻ ዕድመ እንድሕር ጌርካ ኣብቲ ገዛ ዝኾነ ኢኬጅ እንተሃሊካ ብዙሕ ነገር ኣብኡ እንድሕር ኣጋጢሙ፣ ነዚ ከኣ ሆም ኢንሹራንስ ይበሃል። ነዚ ከኣ ትኣትወሉ፣ ሽዑ ብኡ ይኽፈል ማለት እዩ። ሶ እዚኣ ሆም ኢንሹራንስ ብጣዕሚ ክትጥንቀቑና ዘለኩም እያ። Actually, you know what? I'll try to bring that home insurance ጽባሕ ከምጽኣ ክእል እየ፣ እንታይ ዓይነት ዲክለሬሽን ኣለዋ ማለት እዩ። ሆም ኢንሹራንስ ዝበሃል ኣዚኹም ክትጥንቀቑሉ ዘለኩም፣ ስፔሻሊ ነቲ ሊያቢሊቲ ትገብርዎ ኣብኡ። እንደገና ከዓ እቲ ቫልዩ ኦፍ ናይቲ ገዛ ማለት እዩ። ቫልዩ ኦፍ ናይቲ ገዛ ክንደይ ኣሎ? ንስኻ ኢንሹራንስካ እንድሕር ናይ 200 ገዚእካ ኣሊኻ ምስኣቶም ናይ ዓመት፣ ድሕር እታ ገዛኻ 600 ትትመን ኮይና፣ ገለ ነገር እንድሕር ኣጋጢምዋ ከሲርካ። ስጋብ እተን 200,000 ሂቡኻ፣ እተን ካብኡ ዘሎ ግን ናትካ ሓላፍነት ይኾን ማለት እዩ። ኦኬ፣ እዚኣ ሳሙ፣ እዚኣ I hope ኣነ ኣሳሲረና ኣለኹ ናብዚኣ። ምናልባት ሕቶኻ ተዘይተመሊሱ ግን ወልካም ናይ ሎማዓንቲ ማለት እዩ። Alright, I cannot, thank you, thank you, thank you, brother. ብሓንሳብ ኢና፣ so nice on you, thank you. Right, okay. ነዚኦም ክንሓልፎም ኢና። Alright, I will. So ኣብዚኣ ሕቶ ኣለኒ ይብል ኣሎ። ሕቶ ኣላትኒ ደስ በለ። ወለድ ወይ ከዓ ዲቪደንድ ብኸመይ ኢንቨስት ትገብሮ? ብኣብነት ጌርካ ኣርእየና። So ወለድ ወይ ኢንቨስት ማለት እቲ ዝረኸብካዮ ናይ ፕሮባብሊ ኣብ እንታይ ኣበይ ናይ ቪድዮ ሓይት ዘሎ እቲ ወለድ ክብል ከለኹ፣ እቲ ወለድ ዝረኸብካዮ ካብ CD ድዩ፣ ካብ ዝኾነ ኢንቨስትመንት ዝረኸብካዮ ድዩ? ሓደ ቱ ወይስ ክትገብሮ ትኽእል ኢኻ። ነቲ ወለድ፣ ነቲ ዝረኸብካዮ መኽሰብሲ ወለድ፣ ለሰይ እንድሕር ናይ CD ኣለካ ኮይኑ ወይ ከዓ ናይ ዲቪደንድ ኣለካ ንበሎ፣ ናይ ዲቪደንድ ገንዘብ ረኺብካ ንበሎ፣ ኳርተርሊ ኣብ ዓመት ኣርባዕተ ግዜ ክኸውን ይኽእል፣ ወርሓዊ ክኸውን ይኽእል፣ ኣበይ ናይ ኢንቨስትመንት ዝገበርካዮ ካምፓኒ ማለት እዩ፣ ናይ ዓይነት ስታክ። ስለዚ ከመይ ጌርካ ኢንቨስት ትገብሮ ንዝብል ሕቶ ብክልተ ወይስ ትገብሮ ኢኻ። ሓደ፣ እታ ክትገዝኣ ከለኻ እታ ካምፓኒ ለሰይ ተስላ እንድሕር ኮይና፣ ናታ ዲቪደንድ ክትገዝእ ከለኻ እንድሕር ወለዳ ብሸር ክትበካ ትኽእል እንድሕር ኮይና፣ ኣውቶማቲክ ሸር ይቕየር እዩ። ሓደ። ካልኣይ ነገር ከዓ ንስኻ ንባዕልኻ ኣውቶማቲክ ክትቅይሮ ትኽእል ኢኻ። እቲ ዝረኸብካዮ ዲቪደንድ ወይ ከዓ እቲ ዝረኸብካዮ ወለድ ወይ ከዓ እቲ ዝረኸብካዮ መኽሰብ በቲ ኢንቨስት ዝገበርካዮ ገንዘብ ኣውቶማቲክ ከም ዝገብር ክትገብሮ ከዓ ኣብቲ ናትካ ብሮከጅ ኣካውንት ይከኣል እዩ። እዚ ከዓ very easy to do that። ብኣብነት ጌርና ሓደ መዓልቲ ድሓን ክንመፆ ኢና። But that's simple answer ብኸምኣ ጌርካ። So ክመፅእ ናብቲ ብሮከጅ ኣካውንት ኣሎ ምስ ሃቡኻ፣ ለሰይ 5 ቅርሺ ኣብ 3 ወርሒ መፃካ ንበል። እቲ 5 ወርሒ ኣውቶማቲክ ከም ትኸይድ ናብታ ከም ትገዝእ፣ ካልእ ሸር ከም ትገዝእ ክትገብራ ትኽእል ኢኻ ኣብኣ ማለት እዩ። ካልእ እቲ ትገዝኦ ብርኪ ወይ ከዓ ሸር ሸጥካ ናብ ባንክ ክትመልሶ ምስ ትደሊ ብኸመይ ወይ ኣበይ ኣቲኻ ትሸጦ? እዚአን ምርዳእ ኣበየናን እሞ ተገዲስካ ክትምልሰለይ። ጽቡቕ። ለሰይ ናይ ተስላ ሸር ግዛእ። ናይ ተስላ እንድሕር ሸር ገዚእካ ኣሊኻ ምስ ሸጥካዮ ሴል ክትብሎ ኸ፣ ራይት? እቲ ትገዝኦ ብርኪ ወይ ትሸጦ ናብ ባንክ ክትመልሶ ከለኻ፣ ከመይ ጌርካ ናብ ባንክ ትመልሶ ንትብል፣ ምስ ሸጥካዮ ናብታ ብሮከጅ ኣካውንት፣ ሰለስተ ኣካውንት ኢና ንብለን ኩሉ ሻዕ። እንታይ ኢና ንብለን እተን ሰለስተ ኣካውንት? ናይ ባዕልኻ ናይ ፐርሰናል ኣካውንት ኣለካ፣ እንደገና ኸዓ ናይታ ብሮከጅ ኣካውንት ኬድካ ትኸፍተላ ዘለኻ ኣላትካ፣ ስዑ እታ ሳልሰይቲ ኸዓ እቲ ኢንቨስት ጌርካዮ ዘለኻ ኣሕዋት። ስለዚ እቲ ኢንቨስት ዝጌርካዮ ዘለኻ ሳልሳይ ደረጃ ኣብዚ ዘሎ ምስ ሸጥካዮ፣ ሸጥካ ናበይ ክመፅእ እዩ? ናብቲ ኣካውንት፣ ናብቲ ናይ ባዕሉ ኣካውንት፣ ናብቲ ለሰይ M1 ፋይናንስ ትጥቀም፣ ኣብቲ M1 ፋይናንስ ይቕመጥ ማለት እዩ። ካብኡ ካብቲ M1 ፋይናንስ ሽዑ ናብ ሪተርን ናብ ፐርሰናል ኣካውንትኻ ኣውቶማቲክ ሪተርን ክትገብሮ ትኽእል ኢኻ። ዊዝድሮው ትገብራ ናብ ኣካውንትኻ ማለት እዩ። ሲምፕል። ምክንያቱ ከምታ ጌርካ ዘምፀኻያ ከምኣ ጌርካ ከዓ ትመልሳ። ምክንያቱ ኢንቨስት ክትገብራ ከለኻ ካብዚ እንድሕር ኣነ ንኣብነት ባንክ ኦፍ ኣሜሪካ ነይሩኒ፣ ካብ ባንክ ኦፍ ኣሜሪካ ናብታ M1 ፋይናንስ ኣካውንት ከይዱ፣ ካብታ ኣካውንት ንሳ ከዓ ናብ ኢንቨስትመንት ከይዱ፣ ናብቲ ፕላትፎርም ገዚአ፣ ነገራት ገዚአ ማለት እዩ። ከምኣ ገይረ ገዛ ነው ክሸጣ ከለኹ ከዓ ልክዕ ምስ ሸጥክዋ ናብዚኣ ይመፃ ገንዘብ፣ ናብታ ኣካውንት፣ ካብዚኣ ከዓ ናብታ ባንክኻ ክትመልሰን ትኽእል ማለት እዩ። So ብኸመይ ወይ ኣበይ ኣቲኻ ትሸጦ? That's it። ብኸመይ ወይ ኣበይ ኢኻ ትሸጦ? ወል ኣበይ ኣቲኻ ትሸጦ ንዝብል ሕቶ ኣብቲ ናይ ባዕልኻ ብሮከጅ ኣካውንት ኣብታ ዕዳጋ፣ ኣብታ ማርኬት እዚኣ እታ ዕዳጋ እያ ዘላ። ኣብኣ ሴል ኤንድ ባይ፣ ባይ ምስ ትብል ኣለኻ፣ እንደገና ከዓ ምስ ኣብ ትሕቲ ኣድያ ወይ ኣብ ልዕሊኣ ከዓ እንታይ ኣላ? ሴል ኣላ። Very easy ትርአ ማለት። Let me try to share this እንተተኻኢሉ ማለት እዩ። M1 Finance። ኦኬ፣ መምሃሪ ዝጥቀመሉ ቻነል ኣለኒ ብዚ ማለት ናይቲ መምሃሪ እዩ። Let me try to, okay, I think so, yes. Boom. Okay, come on. Alright, so ንኣብነት እዚኣ መምሃሪ ዝጥቀመላ ቻነል እያ። ብዙሕ ሽግር ዝበሃል የብሉን። So እንታይ እየ ዝገብረ ዘለኹ? Let's say ኣነ እዚ ሆልድ ገይረ ኣለኹ። ከባቢ ሽዱሽተ ኣካውንት ሆልድ ዝገበርኩ ኣሎ ማለት እዩ። በዚ ከባቢ ሽዱሽተ ኣካውንት ሆልድ ዝገበርኩ ኣሎ። By the way, looks good today, market looks good, almost 17% up so far. Okay, so ነዚኣ ክገዝኣ ከለኹ ናብዚኣ ብዙሕ ፕሮሰስ ገይረ መፅእ ኣነ ማለት። እዚኣ መምሃሪ ቻነል እያ። ነቶም ዙም ገለመለ ትጥቀሙ እዚ ዝምህረሉ ቻነል እዩ። It's not my፣ ዋላ እዚ ገንዘብ እዚ መምሃሪ እዩ ማለት እዩ። ኣሕዋት ናብ ካልእ ከይትወስድዎ። So ነዚኣ like ማነጅ ክገብራ ክእል። ንኣብነት ማነጅ ኢለ እንድሕር ጠዊቕያ ንህልካ ክሸጣ፣ ክትገዝእ ተደሊኻ ክትገዝእ ኢኻ፣ ክትሸይጥ ተደሊኻ ከዓ ክትሸይጥ ኢኻ ኣብዚኣ ማለት እዩ። ሕጂ እንታይ እዩ ዝገብሮ ዘለኹ ኣነ? እዚ ናተይ መምሃሪ ስለ ዝጥቀመሉ፣ ነቶም ኣብ ዙም ዝምህሮም ሰባት ብዙሓት ኣለዉ እንድዮም። Once a while ንዕኡ ኩሉ ከመይ ጌርና ንሸይጥ፣ ከመይ ጌርና ንኸፍት ኣካውንት፣ ብዙሕ ፐርሰናል ስለ ዘሎ፣ ናይ ፐርሰናል ኣካውንት ኣሎ፣ ናይ ፐርሰናል ካብ ፐርሰናልካ ተምፅኦ፣ ፐርሰናልካ ብዙሕ ነገር ስለ ዝሓትት ኣብዚ ሞስትሊ ኣብዚ ላይፍ ኣይገብሮን እየ ማለት እዩ። So ነዚኣ that's it። ንኣብነት እዚኣ M1 ፋይናንስ ኣነ መምሃሪ ዝገበርኳ፣ so እዚኣ ኣላ ማለት እዩ። ስለዚኣ ክሸጣ እንድሕር ደሊኻ፣ let's say ኣብዛ ዘለና እቲ ካልእ ክኸፍት ኣይደልን ኣሕዋት፣ ምክንያቱ I don't want just ፐርሰናል ብዙሕ ስለ ዘሎ። ማነጅ እንድሕር ኢለ I can just buy or sell። ግን ኣነ ነዚኣ ኣውቶማቲክ ዝጥቀመላ ነገር እያ። So if I say buy፣ buy እንተኢለ ናብ ካልእ ክትከደኒ። እንታይ ዓይነት ሸር እየ ክገዝእ ደሊ፣ እንታይ ኢኸ እደልዩ? ክሸጣ ተሊኻ ሴል ክብላ እየ፣ እንታይ ኢኸ ክሸይጥ ደሊኻ? Then I can go ahead and then do it ማለት እዩ። So this is, yeah, I don't want to go with it. Okay, this is how you can do. By the way, today is doing great. Okay, let me stop sharing. Okay, I hope I did answer Yoni Kidani. All right. Again, Yoni መፂኻ ኣለኻ ጎበዝ። ና ደቂ ከማኻ እንታይ እንደሊ። ሰላም ደስ በለ። ኣነ ምስ ምርዳእ ኣብያትኒ ዘላ ሓንቲ ነገር ኣላ። ንሳ ከዓ ኣብ ስታክ ማርኬት ብርክታት ምስ ገዛእካ ክትሸጦ ምስ ትደሊ ኣበይ ኣቲኻ ትሸጦ ናብ ባንኪ ከም ዝምለስ? I think so the same ሕቶ ኢኻ ሓቲትካ ዘለኻ የኒ፣ መሊሰልካ ኣለኹ። እንተዘይመሊሰልካ ሕቶኻ ቁሩብ እንድሕር ዲፊካልት ኮይና ተመሊስካ ፀሓፈለይ። ኣንታ ኩሉ ዝሓተካ ብጣዕሚ ዝነኣድ እዩ። ብሓቂ ግን ናይ ሕጂ ጋሻኻ ዝደልዮ ፍሉይ እምበር ኩሉ እቲ ሓገዝ ረባሕ ኣይኮነን። Okay, that's fine. Thanks ይሳቆ። All right, nice, nice. ኢሳያስ እንተፈጢርካስ። Okay, all right. Do you, okay, support your explanation why data, why not owning a portion is not a factor of, oh yeah, this is about economic. Okay, that's fine. የቐኒልና ነቲ ድድድድዱ። Thank you, thank you ኢትዮጵያ። All right, thank you. Good. Okay, good dividend ዝኸፍላ እቲ ገንዘብ ኣፕሪሺየት ክገብራ ይኽእላ ዶ? Yes, that's a good question. ዲቪደንድ እንዳኸፈላ ኣፕሪሺየት ክገብራ ክእላ ዶ? Yeah, yes, they do. So yeah, በቲ ዲቪደንድ ክኸፍላ እየን፣ በቲ ከዓ ኣፕሪሺየት ክገብራ እየን። ከምታ ኣብታ ቪድዮ ጠቂስናያ ዘለና ምንጪ ወይ ከዓ ናይ ዲቪደንድ ትብል። Yes, በቲ ዲቪደንድ ክኸበኻ ክእላ እየን። ንሰን ኣብ 3 ወርሒ 3 ወርሒ ድዩ ዋላ ኳርተርሊ ኳርተርሊ ኢንካም ኣለካ፣ ካሽ ፍሎ ማለት እዩ። በቲ ሓደ ከዓ ባዕለን ከዓ ኣፕሪሺየት ቫልዩ ናተን ከዓ እንዳወሰኸ ይኸይዱ። ግን ማዕሮ ምስተን ካልእ ኣይኮነን። Let's say እንድሕር ተስላ ኢልና ንኣብነት፣ ተስላ ዲቪደንድ ኣይትህበካን ኣይትኸፍልን እያ። ተስላ 20%፣ 30% ካልእ ፐርሰንት ክትከይድ ኮላ እተን ዲቪደንድ ዝኸፍላ ማዕረ በዓል ተስላ ኣይከዳን እየን። So ኩሉ ሻዕ ኣሕዋት እቲ ናይ ዲቪደንድ እቲ ቪድዮ ብኡ ገይረ ኣለኹ እኳ፣ እቲ ዲቪደንድ እንድሕር ክትሳተፍ ትደሊ ኮንካ፣ ወርሓዊ እቶት ትደሊ እንድሕር ኮንካ እዩ። ኣነ ዲቪደንድ ኣይጥቀምን እየ፣ ምክንያቱ ሰርሕ ኣለኹ። ስቲል መስገና ኣምላኽ ሰሪሐ ጉልበት ይእቱ ኣለኹ። ነተን ዘለዋኒ ንደቀይን ወይ ከዓ ነቲ ዘለኒ ቢላተይ ይኸፍል ኣለኹ። ሕጂ ንምንታይ ኢኻ ዲቪደንድ ትጥቀም እንተልካኒ፣ ዲቪደንድ ንስኻ ኣታዊኻ እንድሕር ውሕድ ኣልዩ፣ ስራሕ እንድሕር ይውሕደካ ኣልዩ፣ ኮታስ ገንዘብ እንድሕር ትደሊ ኣሊኻ ተመራፂ እዩ ዲቪደንድ። ምክንያቱ ካሽ ፍሎ ወርሓዊ ድዩ ዋላ ኣብ 3 ወርሒ ድዩ ካሽ ይመፃካ ኣሎ ናብ ገዛኻ ማለት እዩ። ንስኻ ግን ድሓን ዝኾንካ ሰብ ትሰርሕ እንድሕር ኮንካ፣ ቢላትካ ብዝግቡእ ትሽፍን እንድሕር ኮንካ፣ እተን ኣብተን ዲቪደንድ ዘለዎን ባንክ ካምፓኒ እንተዘይተጠቀምካ ተመራፂ። ምክንያቱ ተን ዲቪደንድ ዘይከፍላ ሞር እንታይ ክገብራ ከላ እየን? ሞር ክዓቢ ይኽእል እዩ፣ ኣፕሪሽት ገብር ይኽእል እዩ ገንዘብካ ኣብኡ ማለት እዩ። ኣብቲ ግን ማለት 100% ኣብኡ ኣይትኸድካ ኣይብልን እየ። ኩሉ ሻዕ እንታይ እዩ? መቃቅሎ፣ ሳም ዲቪደንድ ሳም ከምዚ እንዳገበርካ ኪድ ማለት እዩ። I think so 0.7% ሰናቲም ገለ ሪአ ነረ ሕጂ ናተይ ኣብዛ ዲቪደንድ ኣብዚኣ ማለት እዩ። ክንደይ ምዃና ኣይዝክራን ግን ኣለኒ ቁሩብ። So ግን ፎካስ ኣይገብረሉን። I have never focused on it ማለት እዩ። ዕድመ ከዓ ይፈሊ ኣሕዋት። ዲቪደንድ እንድሕር ዕድመ ዕብይ ኢልካ ደረጃ ተሊካ ኮይኑ ምስቲ ስራሕካ ምስቲ ጉልበትካ እንዳደኸምካ ክሳብ ትኸይድ ዲቪደንድ ዘለዎ እንተተጠቂምካ ተመራፂ፣ ገንዘብ ኣታዊ ኣለካ ወርሓዊ ናባኻ ዝመፅእ ማለት እዩ። So ግድን ዝኸፍልኻ ጥራይ ወላ ዲቪደንድ? ኦኬ፣ I guess ተሕቶ እዚኣ መስለኒ። እንታይ እንተኸሲበን እየን ዝኸፍልኻ ኣሕዋት? ኩሉ ሻዕ ወላ ዲቪደንድ ይኽፈላኻ ደኣ እምበር ክንከፍል ኢና ደኣ ይብለኻ እምበር ይኸስባ። ለሰይ ከምቲ ኣብታ ናይ ዲቪደንድ ገሊፀዮ ዘለኹ፣ ለሰይ 1 ሚሊዮን ትኸስብ እዛ ካምፓኒ እዚኣ። 1 ሚሊዮን ምስ ከሰበት ኩሉ ዘድልያ፣ እቲ ኩሉ ካፒታል ናታ ዘድልያ ብምሉእ ኣለዋ፣ እኹል ኣለዋ። እተን መክሰብ 1 ሚሊዮን ቀሪባተን ዘላ ገንዘብ ግን እዚአን ነቶም ሆልድ ገይሮም ዘለዉ ናተይ፣ ነቶም ዲቪደንድ ዘለዎም ሆልድ ገይሮም ዘለዉ ነቲ ሸረይ ከማራቕሐን እየ ክትብል ትኽእል እያ። ስለዚ ንሰን ኣምፃ ኣቢላ ተማራቕሐን። ኣብ ወርሒ ክኸውን ይኽእል፣ ኣብ 3 ወርሒ ክኸውን ይኽእል፣ ዋላ ኣብ ዓመት ዋንስ ክኸውን ይኽእል፣ ዋላ ኣብ 2 ዓመት ክኸውን ይኽእል። ዲፐንድ ናይታ ካምፓኒ። As long as ንስኻ ዲቪደንድ ዝኸፍላ ሸር ገዚእካ እንድሕር ካብ መጀመርያ ኣቲኻ፣ ከም በዓል ማክዶናልድስ ዲቪደንድ ይኸፍላ እየን ማለት እዩ። ኣብነታት ኣሎ። ስለዚ ግድን ኣይኮናን፣ ገሊአን ምስ ከሰባ፣ እንተዘይከሲበን ከዓ ዘይክኸፍላኻ ይኽእላ እየን ማለት እዩ። ክኸስባ ኣለወን እተን ካምፓኒ። ክኸስባ ጥራይ ዘይኮና እውን እቲ መክሰብ እውን ተረፍ ክህልዎ ኣለዎ። ከሲበን ለሰይ እንድሕር 20% ከሲበን ንበለን፣ እቲ 20% ይደልዮ እንድሕር ኮይነን፣ ከም በዓል ተስላ ሕጂ ይኸስባ ምሽ፣ ራይት? መዓት ቢልዮንስ ቢልዮንስ መክሰብ ኣለዋ ተስላ። ግን ኤክስፓንድ ይገብሩ፣ ኤክስፓንድ ይገብሩ፣ እንዳተዘርግሑ እንዳተዘራግሑ ይዝርግሑ ማለት እዩ። ሞር ፕሮዳክት ይገብሩ። ንስኻ ሲ ኣክንዲ መክሰብካ ትህቦም ነቲኦም፣ እቲ ገንዘብ ዝረኸብካዮ ካልእ ክሬት ትገብር፣ ካልእ ቢዝነስ ትፈጥር፣ ካልእ ነገር ትፈጥር ማለት እዩ። So ግርም። Thanks bro, and cons of commodity. Okay, commodities እዚ ከም በዓል ሲልቨር፣ ጎልድ ዝኣመሰለ እንዲ። እዚ ናይ ኮሞዲቲስ ኩሉ ሻዕ በይኑ ቪድዮ ክመፅእ ዝግብኦ እዩ። እቲ ፕሮስ ኤንድ ኮንስ ናቱ ኮሞዲቲስ ኩሉ ሻዕ ለሰይ ጎልድ ንበሎ። ጎልድ ኣክቹዋሊ ንስኻ ኣብ ጎልድ ኢንቨስት ክትገብር ከለኻ ቱ ወይስ ኢንቨስት ክትገብር ትኽእል። ሓደ ከምዚ ልክዕ ከም ስታክ ኬድካ ኢንቨስት ጎልድ ክትገዝእ ትኽእል ኢኻ ኣዝ ሸር። ካልኣይ ነገር ከዓ እታ ኣክቹዋል ጎልድ ከዓ ክትገዝኣ ትኽእል ኢኻ። እታ ባዕላ ጎልድ ማለት እታ ወርቂ ማለት ገዚእካ ገዛኻ ከተብላ። እዚ I don't recommend. No, it's not good. ሴፍቲ ይኮነን። ኣብ ገዛኻ ሲ ውሕስነት የብልካን። Why do you need it? ሕጂ ናይ ጎልድ ወይ ከዓ ናይዚ ኮሞዲቲስ ዝበሃል ከም በዓል ሲልቨር፣ ጎልድ፣ ካልእ እውን ነዳዲ ፅቡቅ እዩ። ስፔሻሊ ኣብዚ ዝነበረና ግዜ ናይ ኢንፍሌሽን ሃይ ዝነበረሉ ግዜ እቲ ቀንዲ ተመራፂ ንሱ እዩ። ኦይል ተሪኢኹማ ሲ ንሓንቲ በርሜል ከባቢ 120 130 በፂሓ ነይራ። ሕጂ 70 30 ኣላ። ኣብኡ በዓል I think so በዓል እዞም ንፉዓት ዋረን ባፈት ይመስለኒ ብዙሕ ብዙሕ እዮም ኣብኡ ከሲቦም ማለት እዩ። So እቲ ሃይ እንዳኸደት ከይድ ከላ እንታይ ገይሮም ገዚኦሞ፣ በዓል ኦይል ብዙሕ ነገር ገዚኦም ደልሽዑ ሃይ ምስ ከደት ሸይጦሞ ማለት እዩ። ሕጂ ላይክ ኢንፍሌሽን ኮንትሮል ስለ ዝኾነ ሕጂ ስና ብዙሕ ተኣሽሙ ይኮነን። So ኮሞዲቲ ተመራፂ እዩ፣ ፅቡቅ እዩ። ሞስትሊ እንታይ ይገብረልካ ንሱ? ናይ ኢንፍሌሽን ቴክ ይገብረልካ እዩ። ምስ ኢንፍሌሽን ዝኸይድ እዩ። As long if it sink እቲ ቫልዩ ኦፍ ናቱ ናይቲ ገንዘብ እታ ዝቕባበ ንብላ፣ እታ ዝቕባበ ትብላ ናይ ዋጋ ዕድጋ እንድሕር ጎድል ኣልዩ ኣብ ኮሞዲቲ እንተፀኒሐን ተን ገንዘብካስ ሽግር የብለን፣ ኣብ ወርቂ ተፀኒሐን ማለት እዩ። እቲ ጥቕሚ ዘለዎ ብዝያዳ እሱ እዩ እቲ ፕሮስ። እቲ ኮንስ ማለት ጉድኣት ኣለዎ ዶ ንዝብል ሕቶ ያ ክህልዎ ክእል እዩ። ምክንያቱ ከምቲ ካልእ ሞር ሙቭመንት ዘርኢ ዘይክኸውን ይኽእል እዩ ማለት እዩ። So እዚ ከዓ ያ ቁሩብ ሰርች ጌርካ ናይ በይኑ ቪድዮ እውን ክመፅእ ዝኽእል እዩ ሳሚ ማለት፣ ግን ጀስት ላይት እዚ ክኣክል ይኽእል እዩ ንሕጂ። All right, thank you. Important, but thank you, thank you. I really appreciate. Thank you, my friend. Love that too. Okay. By the way, am I live? ኩሉ ትሪእዎ ኣለኹም ዶ? ይረአ ህሉ ኸውን ተስፋ ገብር እየ። ያ ያ፣ እቲ ሕቶታት ሓፀሓፎ፣ ነዘን ሕቶታት ምስ ወዳእኮን ናብ ሕቶታትኩም ክምለስ ይርኢ ኣሎ መስለኒ። Okay. So thank you, thank you, thank you, thank you. Wow. Damn it. ገሊኡ ዘይትሪኦ ኣሎ። የቐኒልና ክቡር ሓው፣ የቐኒልና ክቡር ሓው። ከምዚ ጌርካ ደኣ ነዚ ብዱል ወለዶ። Okay. All right, thank you. ደስ ሓወይ፣ ካምፓኒ ከሲራ። Okay. ካምፓኒ እንተኸሲራ ይጸልወካ ዶ ንኽሳራ ወይ ገንዘብካ ኣብ ዘለዎ እዩ ዝኸውን? Okay. ፅቡቅ፣ እቲ ቤዚክ ክሳብ ዝኾነ ኣሕዋት እዚ ኩሉ ሻዕ ክንፈልጦ ኣለና። ንሕና እቲ ሕብረተሰብና ከም ወይ ዝበልናዮ ቁርብ ኣብ ናይ ገና ኢና ዘለና፣ ኣይተምሃርናን ኣይፈለጥናን። ብዙሕ ስካመር እውን ይፃወተልና ኣሎ። ከምዚ ብቀዳማይ ዝሪኦ ዝፀናሕኩ ብጣዕሚ ትጉህዮ ኣሎ ማለት እዩ። ኣብ ብዙሕ ዘየድሊ ኢንቨስት እውን ንገብር ኣለና። So be careful. So ካምፓኒ እንድሕር ወዲቓ ንስኻ ገንዘብካ፣ ኦኬ፣ ካምፓኒ ኩሉ ሻዕ ሴፍ ዝኾነሉ ገንዘብካ እቲ ኢንቨስት ዝገበርካሉ ኣሎ። ንኣብነት CD ኢንቨስትመንት እንድሕር ጌርካ፣ ቦንድስ እንድሕር ገዚእካ፣ እዚኦም ዳርጋ እዞም ክልተ ዳርጋ ሴፍ ኢኻ። እንታይ ክብል ከለኹ እዚኦም ለሰይ ቦንድ ገንዘብካ ንመንግስቲ ልቓሕ ሂብካ ኣለኻ። ዋላ 10 ግዜ ውደቕ መንግስቲ ዋላ ካልእ ይኹን ካልእ ይኹን you are insured ኢኻ፣ ኢንሹራንስ ኣለካ፣ ውሕስነት ኢኻ። ተን ኢንቨስት ዝገበርካየን ገንዘብ ሲ ውሕሳት ኢኻ። CD እውን ልክዕ ከምኡ ዓይነት ማለት እዩ። ዋላ CD ሃቦም ደኣ እምበር ንባንኪ ሃቦም ንገለ ሃቦም እሱ ኢንሹራንስ ኣለዎ። So ተን ዘዋፈርካየን ገንዘብ ውሕሳት እየን። እተን ዘዋፈርካየን ገንዘብ ግን ከምቲ ናይ ካልእ ኢንዲቪጁዋል ስታክ እዘን ኣብ CD ዘለዋ፣ ኣብ ቦንድ ዘለዋ፣ ኣብ ዝኾነ ትረጀሪ ቦንድ ዘለዋ ይዓብያ ማለት ኣይኮነን። ዘይክዓብያ ክእላ እየን። ግን እተን ንሳተን ግን they are okay, they are ውሕሳት። ከም ዝረኣናዮ ናይ ባንኪ ውድቀት ናይ እቲ ትረጀሪ ቢልስ ዳውን ክኸውን ከሎ ገለ ማለት እዩ። So ኣብ ካልእ እንድሕር መፂኻ ለስለይ ኩሉ ሻዕ ኣሕዋት ተስላ ኣይ ኣብነት ጥቀም ተስላ፣ I love ተስላ፣ no question። ዋላ ሕጂ ብዚ ዝረኣኽዎ ሽዱሽተ ድዩ ሸውዓተ ካምፓኒ ዘለዎም ኣብነት መምሃሪ ጥቀመሉ ተስላ is number one, the highest ዝሓዘት ኣላ ተዘይተጋግየ። So ተስላ እንድሕር ወዲቓ ናብአን ኦልሬዲ እንታይ ኢኻ ጌርካ ዘለካ? ካብተን ሰለስተ ወፂኻ ኢኻ። ባንክኻ ኢንሹራንስ እያ። እዚኣ ማይክሮፎን ዘለኻ እንታይ እያ? ናይታ ብሮከጅ ኣካውንት ትኸፍተላ ዘለኻ ባንክ እያ። So ኣብዚ ኸ ኣብ ዕዳጋ ሰዲድካ ኣለኻ። ኣብዚኣ ሳልሰይቲ፣ ኣብዚኣን ኣብዚኣን እንታይ እየን? ኢንሹራንስ ኣለወን ተን ገንዘብ ኣይዓብያንን፣ ናብ ዕዳጋ ኣይወረዳን። ካብዚኣን ኣብዚኣን ቀይረን ዘለዋ እምበር ፀገም የለን። ክሳብ 250,000 ንሓደ ዲፖዚት ኣለካ ዕድል ብUSA ማለት እዩ። በዓል UK ይዝክራ እየ፣ ኣብ ዙም እንዳምሃርኩ ከለኹ ምስ መምህር ብርሃነ ክሳብ 80,000 ማለት እዩ። ኣብ ካልእ እውን ኣሎ። ኣብ ዕዳጋ ኣብዚኣ እንተሰዲድካ ኣብታ ሳልሰይቲ ናብ ዕዳጋ እንተወፊራ ግን ኣብዚኣ ዕዳጋ ናብ ዕዳጋ እንድሕር ከይዳ ግን ውሕስነት የብላን። እታ ካምፓኒ እንተወዲቓ እታ ገንዘብካ ክትወድቓ። So that's why እቲ ማርኬት ክራሽ ዝረአ። So እታ ትገዝኣ ካምፓኒ እንታይ እያ ናታ፣ ከመይ እያ፣ ክንደይ ኣለዋ፣ ዓቕማ እንታይ እዩ፣ ሃብታ እንታይ እዩ፣ ኣብቲ ዝሓለፈ ብዛዕባ ናይ ሆ ፋይናንስ ኢልና ምፂና ነበርና፣ ክትፈልጣ ክትክእል ኣለካ። እንድሕር እዚኣ ወዲቓ ይዳን ገንዘብካ ወዲቕካ። So እንታይ ክትገብሮ ትኽእል ኢኻ? ንፉዕ እንድሕር ናይ ኒውስ ናይ ዜና ናይ ገለ ትሰምዕ እንድሕር ኮይና እታ ካምፓኒ ክትወድቕ እያ፣ ከምዚ ኣሎ ከምዚ ኣሎ፣ ከምዚ ናይ በዓል ፎርቴክስ ካልእ ካልእ ተራእየ ኣብ ዝሓለፈ ማለት እዩ። እንታይ ክትገብር ትኽእል ኢኻ? ራይት ኣወይ ንስኻ ነቲ ገንዘብካ you can liquidate ክትገብሮ ትኽእል ኢኻ። ሊኩዴት ክትገብሮ ከሎ ቀጥታ ከይድካ within a minute ሴል ክትገብሮ ትኽእል ኢኻ እቲ ገንዘብካ። So እታ ካምፓኒ እንድሕር ሕማቕ ኒውስን ዜናታትን ይመፅእ እንድሕር ሪኢኻ ማለት ሴል ጌርካ ምስ ሸጥካዮ ናብዚኣ ክምለስ እዩ። ዘን ኣብዚኣ ፀገም የለን። ዋላ ካብዚኣ እንተኾዳ እውን ኢንሹራንስ ኣለካ ከተምፀንኻ። Might takes about 3 months፣ 3 ወርሒ ገለ መለ ይወስደልካ እዩ ማለት እዩ። ሽዑ ካብዚኣ ኻ ናብዚኣ ትራንስፈር ትገብር ማለት እዩ። So that's how it is። ባንክ ካምፓኒ እንተወዲቓ ኣብ ዕዳጋ ተዋፊርካ ዳን ወዲቓ ኣላ ማለት እዩ። All right. How old are you? I like that. Is that for me or for this? ኣነ ዕድመይ በቃ ልዕሊ 40 ዓመት ዕድመይ ዳ እንታይ ደሊኻ ካብኡ ንላዕሊ ክውስኸልካ ንዓይ ድዩ ኣይደለን ነዚ እዩ ዝኸውን። Okay, thank you. Thank you, thank you, thank you. Okay. As always, thank you. All right, let's ንቐፅል። Thank you. እዚ ገንዘብ ብኸፊል ክትምህሮ ብናፃ ሂብካና ደጊመ የቐንየልና ካብ ግዜ ዕረፍትኻ። Thank you, thank you, thank you. Hey brother, if the job has a cash, okay, how can I buy a house? Is that possible or what is the easy way to tell me I need your help? Okay. ንስኻ ኸዛ እንድሕር ስራሕካ ብካሽ ኮይኑ ማለት ሕጂ እንታይ ኢና ክንዛረብ ዘለና? I'm accountant, right? ንስኻ ብካሽካ ስራሕ እንድሕር ኮይኑ መጀመርያ እቲ ምንጪ ናይቲ ገንዘብካ እንድሕር ናብ ባንኪ ገዛ ክትገዝእ ከይድካ ኣሕዋት፣ let me say this፣ ገዛ ክትገዝእ እንድሕር ኮንካ ናብ ባንኪ ምስ ካሽ ዝተኣሳሰር ኣዝዩ ኣዝዩ እዚ ብጣዕሚ ኣሸጋሪ። ንምንታይ ኢና ንብል ዘለና? Remind me later in our, okay. ሕጂ ንስኻ ናብ ባንክ እንድሕር ኬድካ ካሽ ኣለካ፣ ካሽ ክህልወካ ክእል እዩ። እቲ ካሽ ተእትዎ እንድሕር ብስራሕካ ብካሽ ትመፅእ ኮይኑ no way ገዛ ክትገዝእ ኣሕዋት። ምክንያቱ ናብ ባንኪ ምስ ከድኩ፣ ኣነ ገዛ ክገዝእ ምስ ከድኩ ዶኩመንት ክሕተት እየ። መጀመርያ ታክስ ሪተርን ኣታዊ እየ ዝኸፍሎ ነቲ መንግስቲ ቀረፅ፣ ታክስ ሪተርን ማለት እዩ። ሓደ ክሕተት እየ ማለት። ሂስትሪ ናተይ ኣበይ ሰርሕ ክሕተት እየ። ብውሕድ 2 ዓመት ክሰርሕ ኣለኒ ክሕተት እየ። ካልእ ዶኩመንት ክሬዲት ስኮር ገለመለ ዝበሃል ኣሎ፣ ካልእ ከዓ ንሱ ክሕተት እየ። ስለዚ ንስኻ ኣነ ኣብዛ ካምፓኒ ይሰርሕ ዋላ ውሕድ ሰዓት ሰርሕ ንበሎ፣ ተን ውሕድ ሰዓት እንድሕር ተን ተርእየን ታክስ ዶኩመንት ናትካ፣ ተን ተርእየን ታክስ ዶኩመንትኻ ናይ 2 ዓመት ብውሕድ ክትሕተት ኢኻ። እንድሕር ኣብዛ ናይ 2 ዓመት እዚኣ ታክስ ሪተርንኻ ናይ 20,000 ሃልየን 40,000 ኣለዋ። ኦኬ፣ 40,000 እንድሕር ኣልየን ኣብ ባንክኻ ከዓ 80,000 ኣሎ ንበሎ። So ካበይ ኣምፂኻዮ እዚ ገንዘብ እዚ? ምናልባት ንዓኻ ከተእትዎ ከለኻ ናብ ባንኪ ኣይተቆፃፀርካን ይኾኑ ይኽእሉ እዮም እቶም ባንኪ፣ ወይ እውን ልዕሊ 10,000 እንድሕር ዘይኣትዩ፣ ልዕሊ 10,000 እንድሕር ኮይኑ ሪፖርት ይኸይድ ናብ IRS ኣሕዋት። ኩሉ ሻዕ 10,000 ንላዕሊ እንድሕር ዲፖዚት ትገብር ኮንካ ሳም ኢንፎርሜሽንካ ኩሉ ሻዕ ናብ IRS ይኸይድ እዩ። So must know that። ሕጂ እንታይ እዩ፣ ቢዝነስ ተሊካ ፀገም የብልካ። Yeah, you can give them EIN number ናትካ ክትቦም ትኽእልካ፣ ሶሻል ሴኩሪቲካ ፀገም ኣይኮነን። ኮንቲኒስሊ ኩሉ ሻዕ ከምኡ ትገብር ኣለካ። Somehow ንስኻ ግን ካበይ ኣምፂኻ ልዕሊ 10,000 ተእትዎ ኣለካ? This is a question. You have a red flag ኣባኻ ጌርካ ኣለካ። So ናብ ታሕትኻ ክመፅእ እንድሕር ኮይነ ካበይ ኣምፂኻዮ እዚ ገንዘብ እዚ? ብካሽ ካበይ ኣምፂኻዮ? ንስኻ ስማርት ወይ እንታይ ክትገብር ትኽእል ኢኻ? Let's say ሓደ ዓርክኻ ሰሪሑ ዝኣቱ ክኸውን ይኽእል እዩ። ካሽ ክህልወካ ክእል እሱ ካበይ መፅኡ፣ ኣሕዋትካ ዝሰደዱልካ ካልእ ካልእ ክመፅእ ይኽእል እዩ። ኣሕዋትካ እንተሰዲዶምልካ ምንጪ ዘለዎ እንድሕር ኮይኑ ብቸክ ፅሒፎም ድዮም ብዋየር ገይሮም ናብታ ባንክኻ እንድሕር ኮይኑ፣ እዚ ከዓ ነቲ ናትካ ዳውን ፔይመንት ንገዛ ከግዛእካ ክእል እዩ። ዋላ ካብ ሰብ ዳውን ፔይመንት እንድሕር ጌርካ ኣነ ዳውን ፔይመንት ገይረ ንሓወይ ክገዝኣሉ ይኽእል እየ። ናተይ ምንጪ ጥራይ ኣብ ባንከይ ዝረአ ዝነበረ ክኸውን ኣለዎ። ዘእትዎ ገንዘብ ኣነ ክኸውን ኣለኒ። ታክስ ዝኸፈልኩ ሰብ ክኸውን ኣለኒ። ኪኑ ኣብ ቢዝነስ ተኮይኑ ካልእ ሕቶ እዩ። ንሱ ኣይፍቀድን እዩ። ኣብ ገዛ እዩ ዘሎ ሕጂ ኣብኣ ጥራሕ ክሰምር። ምክንያቱ እስኻ እንታይ ክትገብር ትኽእል ኢኻ? ካሽ ዘለካ you can give somebody። እቲ ሓደ ግን ካብ ኣካውንት ምንጩ ንዓኻ እንታይ ክገብረልካ ክእል እዩ? ከሕልፈልካ ክእል እዩ ዳውን ፔይመንት ንገዛ ማለት። Very easy። USA ከምኡ ንጥቀምና። I don't know ኣብ ካልእ ኣይፈለጥኳን እዚኣ፣ ምናልባት ካልእ ሕጊ ክህልዎም ክእል እየ። So ሓደ እሳ ክትገብር ትኽእል ኢኻ። That's the most important። ኪንኡ ብካሽ ንስኻ እንታይ እዮም ዝሓትኻ መሲልካ? ዋላ ብካሽ እንተሃለወካ እቲ ገንዘብ፣ ዋላ ካሽ ክትገዝኣ ንበሎ 300,000 ካሽ ይሃለወካ ኣብ ገዛኻ፣ ንስኻ ነታ ገዛ ክትገዝኣ ብጣዕሚ ከቢድ ኣብ USA። 300,000 ሲ ምንጪ ከድልየካ። ዋላ ባንኪ ሎን ወይ ከዓ ዕዳ ኣይትጥቀም እሞ ናብቲ ናይ ክሎዚንግ ዶኩመንት ኣለካ፣ ናብቲ ናይ ሪኮርድ ዝገብሩ ኣለካ፣ ታይትል ካምፓኒ ኣለካ፣ ናብቲ ኩሉ ትራንስፈር ናይቲ ኣማውንት ስቴትመንት ትርአ ኣለካ። Where the money comes from? እዚ ክትምልስ ኣለካ። So ነዚኣ ሶሉሽን እንታይ እዩ ዘለኹም? You can exchange with your friend ናትካ፣ especially ቢዝነስ ዘለዎም ሰባት እንድሕር ኮይኖም you can just give them cash። ቢዝነስ ዘለዎ ኣይሸግሮን እዩ፣ ንሱ ከዓ ቸክ ክበካ ክእል እዩ። ግን you know make sure እቲ ካሽካ እቲ ገለኻ you know I'm telling you ብቐጠፍጠፍ ዝመፀ ክኸውን የብሉን። I don't think so። ሓበሻ ከምኡ ድራግ ጌርካ ንምንታይ እዮም ዝጥቀሙ መሲልካ? ማኒ ላውንድሪ ይበሃል ኣብ USA። ድራግ ጌርካ ሸይጥካ ከይትምፂኻ ከይትኸውን ወይ እውን ዓማሚፅካ ካብ ገለ ምፂኻ ከይትኸውን እቲ ሕቶ ማለት እዩ። I don't think so. To me, I'm not. So make sure in case if they እቲ ሊንክ እንድሕር ፎሎው ገይሮሞ in case you have to have some answers ማለት እዩ። So ንምንታይ እቲ ካሽ መሓዛ ካሽ ጥራይ ስራሕካ ዝኸውን ግን ኣነ ኣይመርፆን እየ። ብሕልፊ ኣሕዋት ናብኡ ክመፅእ እንድሕር ኮይኑ ወረቐት ዘለካ፣ ፉል ዶኩመንት ዘለካ እንድኾን፣ ናይ ስራሕ ወረቐት ዘለካ እንድሕር ኮይኑ ብካሽ እንድሕር ትሰርሕ ኣሊኻ ክልተ ነገር ኢኻ ትህሰ። መጀመርያ ናትካ ባይን ፓወር ኣቢሊቲ። ባይን ፓወር ክብል ከለኹ ንዝመፅእ ዕዳ ከተምፅእ ድዩ ክትልቃሕ ድዩ ንክትገዝእ ድዩ ሓይልኻ ብጣዕሚ የድክሞ እዩ ሓደ። ካልኣይ ነገር ከዓ እንታይ ኢኻ ትገብር ዘለኻ? ነቲ ኣበይ ከተእትዎ ናበይ ከተብሎ you just losing። ሳልሳይ ነገር ከዓ እታ ካሽ ትኸፍለካ ዘላ ካምፓኒ፣ ኣነ እንድሕር ብካሽ ትኸፍለካ ኣሊ ኣነ ሎዝ ይገብር ኣሕዋት። ምክንያቱ ክሌም ክገብሮ ዝግባኣኒ as a tax deduction ክገብሮ ዝግባኣኒ ኣነ ካይፈተኹ ጥራሕ እየ ንዓኻ ታክስ ብካሽ ዝኸፍለካ ዘላ፣ ኣነ እውን ሉዝ ይገብር እየ። Somehow this is all include ኣሎ። ግን ምስ ወረቐት ምስ ናይ ጋሻ ምዃን ምትእስሳር ክሳብ ዝሃለዎ ብዙሕ ሽግር የለን። እቲ ብላክ ማርኬት ዓይነት ስራሕ ማለት እዩ። ሕጂ እዚ technically you have to figure out ማለት እዩ። The best way is W2 ብስነ ስርዓት እንድሕር ተቆፂርካ፣ ብስነ ስርዓት እንድሕር ካሽ ከኣትዩ ኩሉ ካልእ ካልእ፣ so ኩሉ ስነ ስርዓት ኣለዎ ማለት እዩ። ዕብየት ዘለካ ሰብ እንድሕር ኮንካ ከዓ that's the focus point ናትካ ማለት እዩ። ግን ምናልባት ንስኻ ብገለ ዝመፀካ ሻት ተቀራረበ ክህሉ ይኽእል፣ ግን yeah, you can do። ቢዝነስ ኦነር እንድሕር ኮንካ ፀገም የብልካን። ፀገም የብልካን ክብል ከለኹ ዋላ ስቲል ናይ ቢዝነስ ኦነር ዋላ እቲ ካሽ እውን እንተሃለወካ ልዕሊ እቲ ክሌም ትገብሮ ናብ IRS ልዕሊኡ እንድሕር ክሌም ትገብሮ ካሽ ኣብ ኣካውንትኻ ድዩ ወይ ከዓ ኣብ ገለኻ እንተልዩ ተሓታቲ ኢኻ። So ኦዲት። So እሳ እያ መልሰይ። ብካሽ ዋላ ብካሽ ክሸይጥ ሰብ እንድሕር መፂካ ገዛ እውን ስቲል ፋርዘር ስለ ትኸይድ ናብቲ ሕጋዊ ክትገብሮ ሌጋላይዝድ ክትገብሮ ስለ ትኸይድ ዕውት ኣይክኸውን እዩ እቲ ስራሕ። But you can exchange with somebody ማለት እዩ። ወይ ከዓ እቲ ገንዘብ እቲኻያ ፀኒሕካ ኣብ ኣካውንትኻ ብውሕድ 6 ወርሒ ገይሩ ድሕሪኡ ናይ ምግዛእ ፕሮሰስ ከዓ ክትገብር ትኽእል ኢኻ። ግን ሜክ ሹር እቲ ገንዘብ ዘእተኻዮ ዋላ እቲ ወዳ እምበር ምስቲ ታክስኻ ገለኻሲ ቁርብ ባላንስ ኣውት ክገብር ክኽእል ኣለዎ። ጂ እታ ካሽ ተልያ ስጋብ 6 ወርሒ ኮፍ ክትብል ትኽእል ኢኻ። ስ ማክሲመም ኣነ ዝህቦ ዘለኹ። ገሊኦም 3 ወርሒ ክብለካ ክእሉ እዮም። 3 ወርሒ ክትገብር ትኽእል ኢኻ። እንድሕር ናይ ሲቲ ሪኮርድ ክንገብር ኮይና ወይ ከዓ ናይ ተኣሽሙ ናይ 6 ወርሒ ባንክ ስቴትመንት እዮም ዝሓትኻ። ካብ ስቴት ናብ ስቴት ክፈላለ ይኽእል። ኣነ ኣቨሬጅ ግን ካብ 3 ወርሒ ስጋብ 6 ወርሒ ኣትየን ብስነ ስርዓት ኣትየን ኣብኣ ፀኒሐን ይኸዳ። እሰን ግን ሜክ ሹር ናተን ከዓ ባላንስ ኣውት ዝገበረ ኣብ ኣካውንት ክኸውን ኣለዎ። ኣትሊስት 10 ዓመት እንድሕር ሰሪሕካ ኮንካ ፀገም ኣይኮነን። ማለት ናይ 10 ዓመት ካሽ ኣታዊኻ ታክስ ሪተርን ክትሰርሕ እዚ you should have a lot ማለት እዩ። ዋላ ካሽ ሒዘ ፀኒሐ ክትብል ትኽእል ኢኻ። 2 ዓመት 3 ዓመት ሰሪሕካ ናይ 2 ዓመት ታክስ ሪተርን እንተለኒ እንተልካ ግን ከወይ ዝብል ናይ 20 ሽሕ 20 ሽሕ 20 ሽሕ ተስርሕ ተፀኒሕካ 100 ሽሕ ይኸውን ካሽ እንድሕር ግን where comes from the money? Very easy. So ከፍርሃኩም ኢለ ኣይኮንኩን። This is how you should work ማለት እዩ። You should understand that. Thank you. All right. ሃይ ደስ በለ ሰላም ገና። Okay. ካልኩሌሽን ክትገብር ከለኻ ኣማውንት ትኸውን ኣብቲ ዝሓተትካ ብዝተረፈ ፅቡቅ ናይ ካልኩሌሽን ክትገብር ከለኻ I don't know፣ ኣይተረድኣህኒ ዘላ እዚኣ። ገብረ መስቀል እንታይ ኢና ካልኩሌሽን ንገብር ከለና ናይ ክንደይ ኣታዊ የድልየካ? Okay, I don't know፣ ተመለሰኒ ኻ። ሶሪ፣ እዚኣ ቁርብ ኣይነፀረትለኝ። Thank you። ገድፋ እየ ምልክት ኣይገድፋን። Okay፣ ዝብል ድማ ኣብቲ ዝመፅእ ዘሎ። Okay, thank you. Okay, you're great as well. Thank you. Which is better to buy, existing home or new home? Advantage. Okay, I like it. This is good question. ተሰሪሓ ተወድአት 10 ዓመት፣ 20 ዓመት፣ 30 ዓመት ዝገበረት ገዛ ዶ ምግዛእ ትበልፅ ዋላስ ሓዳሽ ብራንድ ኒው ሆም ኢሉ እዩ ዝሓትት ዘሎ። So ማለት እንታይ ኣብ ዘለኹ እዚ እጂ it's first of all ናትካ ድሌት እዩ። ኣነ ሓዳሽ ትመርፅ። ምክንያቱ ንምንታይ እዩ ዘለኹ ሓዳሽ? መጀመርያ እቲ ዘሎ ስዌር ወይ ካብኡ ዘሎ ኩሉ ፋውንዴሽን ኩሉ ነገር ብራንድ ኒው ሓድሽ ትመርፅ። እዚ ኖ ኮሽን። እንታይ እቲ ሽግር እንተልካኒ ግን ሜይቢ እቲ ሓዳሽ ክብርቲ ክትከውን ትኽእል እያ ፎር ሹር። ኦኬ፣ ሎኬሽና እንድሕር ተኣሽሙ ኮይና ያ ቁሩብ ንዓ ሪኳየርመንት ናትካ ክሓተካ ክእል እዩ ሓደ። ወይ ከዓ እንድሕር ባዕልኻ ብናትካ ዲዛይን ተስርሓ ኮንካ ከዓ ክፅመም ኣለካ ክሳብ ዓመት ይኸውን ክልተ። So that's all። ትኸብረካ ትኽእል እያ ገንዘብ። እንድሕር ብናትካ ዲዛይን ተስርሓ ኣሊኻ ከዓ ክሳብ ሓደ ዓመት ይኸውን ትፅመም ጥራሕ እምበር ምንም ዝበለፀ ሓድሽ። ኣድቫንቴጁ ደኣ ምስ ኣተኻ ብውሕድ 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 ኦልሞስት ናይ 2 ዓመት ኣብቲ ገዛ ዝኾነ ነገር ብደቂቕ ነገር ተተባላሽዩ ጋረንቲ ኣለካ፣ ኢንሹራንስ ኣለካ። ናይ 10 ዓመት ከዓ ከምዚ AC መሳሊ፣ ሩፍ መሳሊ፣ ካልእ ካልእ መሳሊ እቲ ዓበይቲ ዓበይቲ ነገራት ከዓ ኢንሹርድ ኢኻ ምስቶም ካምፓኒ። ኣላድ ኣድቫንቴጅ። ስለዚ ብራንድ ኒው ክሳብ ዝኾነ ከዓ ሜንተናንስ የብልካን ማለት ዝዕረ ሜንተናንስ ኣይክህልወካን እዩ ማለት እዩ። ሸድ እቲ the best፣ እቲ ዝበለፀ እዩ። ምንም ሽግር ዝበሃል የብሉን። እንታይ ግን ዋጋ ክኸብረካ ይኽእል እዩ። ሽዱሽተ ክፍሊ ወይ ከዓ ሓሙሽተ ክፍሊ ሓዳሽ ስርሕቲ ክትገዝእን ሽዱሽተ ክፍሊ ሓሙሽተ ክፍሊ ቅድሚ ናይ 10 ዓመት ተሰርሐት ክትገዝእን ይፈላለ እዩ ዋጋ ማለት እዩ። እንታይ ደኣ እቲ ሎኬሽን ከ ኣሎ። ንኣብነት ሎኬሽን እንድሕር ኣብቲ ናይ ሄድ ሎኬሽን ኮይኑ ወይ ከዓ ኣብቲ ሎወር ሎኬሽን ኮይኑ ከዓ ከብል ይኽእል ማለት እዩ። So እሱ እቲ ቀንዲ ናይ ተመራፂ እዩ። ሓድሽ ገዛ ብጣዕሚ ተመራፂ እዩ። ፅፉፍ እዩ፣ ፅሩይ እዩ። ሜንተናንስ ዝበሃል ሄደክ ዝበሃል የብልካን ማለት እዩ። ካልእ ሞልድ ዝበሃል ኣሎ ኣብቲ ገዛ ዝፀንሕ፣ ብዙሕ ማይ ፈሶ እንድሕር ኮይኑ እቲ ገዛውቲ ወይ ብሩፍ ወይ ብገለ እንድሕር ዝኣተወ ኮይኑ ሞልድ የጋጥሞ እዩ። ስለዚ ሕማም ክፈጥረልካ ይኽእል እዩ። እሱ ሓድሽ ሓድሽ እዩ። ሩፊን ንባዕሉ 20 ዓመት እንድሕር ገይሩ ክቕየር ኣለዎ። ሓድሽ ግን ብውሕድ 20፣ 25 ዓመት ሩፍ ኣይትቕይርን። ሩፍ ንባዕሉ ክሳብ 8፣ 9 ሽሕ ይበፅሕ ዘሎ ሕጂ። So yeah፣ እዚኣስ no question። ጥራይ እንታይ እያ ክትወስድ? ማኒ። ካልእ እቲ ናይ ፕሮሰሲን እቲ ባንኪ እቲ ካልእ ኩሉ the same እዩ። ስፔሻሊ ከማን ምስቶም ዝሰርሑ ዘለዉ ካምፓኒ ናይ ባዕሎም ኣለዎም፣ ናይ ባዕሎም ባንክ ኣለዎም፣ ናይ ባዕሎም ዳውን ፔመንት ኣለዎም፣ ናይ ባዕሎም ክሎዚንግ ኮስት ኣለዎም። ሓገዝ ይገብሩልካ እዮም እቶም ቢልደርስ። By the way ኣብዚኣ ከለኹ ኣብዛ ሕጂ ብዛ ቀረባ እዚኣ ሓዳሽ ሕጊ ዝወፀት ኣላ፣ ልዕሊ 40 ቢልዮን ተሰሊዑ ኣሎ ገንዘብ። ንምንታይ? ናይ ትራምፕ፣ ሶሪ፣ maybe ትራምፕ እዩ ግዲ ክመፅእ ኔክስት ይርስ፣ ናይ ባይደን ኣድሚኒስትሬሽን ልዕሊ 40 ቢልዮን ንገዛውቲ ምስራሕ ሰሊዖም ኣለዉ። ንምንታይ ንዝብል ሕቶ ነቲ ኣብ ዳውንታውን፣ ኣሕዋት ትፈልጥዎ እቲ ዳውንታውን እንድዒ ኢለያ ደ ኣበልኳን እምበር ለንቀነ ኣብ ዳውንታውን ኦፊስ ቢልዲንግ ኣሎ ናፃ ዝኾነ። ሕጂ ንዕኡ እቶም ኢንቨስተርስ፣ እቶም ዲቨሎፐርስ ንብሎም፣ እቶም ዲቨሎፐር እቶም ከድና ንሕና ገዛ ክንገዝኣሎም፣ ንሶም እንታይ ክገብሩ እዮም? ንዕኡ ቀርዲዶም ኣውፂኦም ግሒፎም ገዛውቲ ክሰርሕዎ። ምክንያቱ ሕፅረት ናይ ገዛ ኣጋጢሙ ክሳብ ዝሃለወ ኣብ USA ልዕሊ 5 ሚልዮን ሕፅረት ኣጋጢሙ ኣሎ። ስለዚ እቲ ልዕሊ 40 ቢልዮን ንዕኦም ዝህቦም ዘሎ as not a free low interest rate ኮይኑ ከም ሎን ከም ልቃሕ ገይሮም ክህብዎም። So more ገዛ ቢልድ ንክኸውን እዩ እቲ መደብ ማለት እዩ። So that is all። ነቲ ሓድሽ ገዛ ግን ኩሉ ሻዕ እንታይ ኣብሎ መሲልካ? እቲ ማይ ኣብቲ ከባቢ ብራንድ ኒው እንድሕር ኮይኑ ኤባ እቲ ማይ እቲ ናይ ቁሩብ ገለ ማያት ይፈላለዩ። ካልእ እቲ ፕሮፐርቲ ታክሲ ናይቲ ከባቢ ሓድሽ ክሳብ ዝኾነ ድሕሪ ኣብ ሓድሽ ኮሚኒቲ ኮይድካ እቲ ፕሮፐርቲ ታክሲ ውሕድ ብዙሕ ክኸውን ይኽእል እዩ። ምክንያቱ እቶም ኮሚኒቲ ብዙሕ ሰብ ዘየሎ ክኸውን ይኽእል እዩ። So ናይ ገንዘብ ቁሩብ ክትዋፃፃዕ ትኽእል ኢኻ። ካልእ ምስኡ ዝተኣሰር ይመፅእ ድዩ? ኤዱኬሽን ንደቅኻ ኤሌመንታሪ ስራሕ ድዩ? ኤሌመንታሪ ኣለዎ ድዩ? ሕክምና ኣለዎ ድዩ? እቲ just ሎኬሽን ማለት እዩ። እዚ ከዓ ምስኡ ዝኸይድ ኢምፖርታንት እዩ። ኩሉ ሻዕ እቲ ሓድሽ ስራሕ ካብቲ ከተማ ውፅእ ኢልካ ኢኻ ዘለኻ። ውፅእ ኢልካ ክሳብ ዘለኻ ምስ ስራሕካ ዝተኣሰር ድራይቭ ናትካ፣ how far ኢኻ ንስኻ ካብ ኮሚኒቲኻ ካብ ቸርችኻ ድራይቭ ክትገብር፣ ምክንያቱ ኦልሬዲ እታ ከተማ ተሰሪሓስ ኤክስፓንድ እዩ ዝገብር ዘሎ እቲ ዓዲ ማለት እዩ። So እዚ ኩሉ ንስኻ ከተፅንዖ ዝግባኣካ መፅናዕትታት ኣሎ ማለት እዩ። ሓዳሽ ኢሎምኻሲ ወፂኻ ነው እንድሕር ካብ ስራሕካ ሰዓት ዝውር ኮንካ ጠቕሚ ይብልካ፣ right? ኣብኡ ደሓን ዝኾነ ገዛውቲ እቲ ማእከል ከተማ ክትገዝእ ይሕሸካ ማለት እዩ። So ገሊኡ በሪ ኣብቲ ውሽጢ ከተማ ሕጂ፣ ኣብቲ ውሽጢ ከተማ ሕጂ ካብ ሓድሽ ዝኸበረ ገዛውቲ፣ ምክንያቱ ርእሲ ከተማ እዩ። ኩሉ ሳፕላይስ ዘለዎ ኣከባቢ እሲ ብሙሉእ እንታይ ኣሎ? ኩሉ ነገራት ኣሎ። ውፅእ ኢልካ ድኳን ኣሎ፣ ውፅእ ኢልካ ቤት ትምህርቲ ኣሎ፣ ውፅእ ኢልካ ስራሕካ ኣሎ፣ ኩሉ ነገር ኣሎ። ቫልዩ ናይቲ ኤርያ ከዓ ሃይ እንዳኾነ እዩ ዝኸይድ ማለት እዩ። ስለዚ ናይቲ ሓድሽ ገሊኡ ብሕልፊ ርሕቕ ዝበለ ሕሱር እዩ ከማን ዳቱ። ግን ናትካ ባክ ኤንድ ፎርዝ ድራይቭን ናይ ደቅኻን እዚ ኩሉ ከተፅንዖ ክትክእል ኣለካ። I think so. I will more ኣብዚኣ more ቪድዮ ከምፅእ ኣለኒ ይመስለኒ፣ ተዘይተጋግየ እምበር ብዙሕ ተመክሮታት ኣለኒ ኣብ ኩሉ ማለት እዩ። Alright, I hope ተመለሰና እንድሕር ቁርብ ነገር ሕቶታት ሃሊካ ኮይኑ። Welcome, welcome, welcome. How to affect gold? Can you explain, please? Thank you. Okay, I think so መሊሰ እያ መስለኒ። ኣፌክት ከመይ ጌርካ ጎልድ ኣፌክት ትገብሮ ብዛዕባ ኢንፍሌሽን እያ ነይራ። ኣብታ ቀዳመይቲ ኢለ እየ። How are you? Okay, thank you. ደስ በለ። Please ask Doctor. Okay, Doctor Gabre. Yeah, I will transfer that question about economy. Okay, welcome back, teachers. I appreciate your effort. Please, thank you for the information. All right. All right. Okay, I think so. ናባኹም እስኪ ቁሩብ ክንርኢ እሞ፣ damn. Monetary policy, okay. እዚ ደሓን ክንገድፎ ኢና። Sure, thank you. ሕፅር ኣብሎ እቲ ቪድዮ ከዓ እዩ ዝብል ዘሎ ኣንበሳ። ሕራይ ኣፅፍፍ ከነብሎ ክንፍትን ኢና። ግን ኤዱኬሽን እዩ ኣሕዋት። እዚ እንታይ ይመሲልኩም? ከምዚ ቻነላት ከምዚ ሞር ሳብስክራይብ ንክትገብር፣ ሞር 5 ደቂቕ ናይ 10 ደቂቕ ንክትገብር ኣይኮነን እዚ ቻነል እዚ። ጀስት ከምዚ ባክ ኤዱኬሽን እዩ። ንኣብነት ኣብዚኣ ሕጂ ዝሓወይ ኮመንት ኢሉ LLC እንታይ እያ ትብል። ብዛዕባ LLC ኩላ ብስነ ስርዓት ገይረ ቤዚክ ክምህር ኣለና ኣነ። ምክንያቱ ትምህርቲ እያ እዚኣ፣ ኤዱኬሽን እያ እምበር። I know ንውሕ ኢሉካ ክኸውን ይኽእል እዩ፣ ግን ትምህርቲ ኩሉ ሻዕ ቤት ትምህርቲ እንድሕር ከድካ መፅሓፍ ሙሉእ እዩ ዘለካ። ሕጂ ነዛ መፅሓፍ ሳመሪ ክትገብራ ትኽእል ኢኻ። እዚ ግን you should know whatever this LLC እንታይ እዩ፣ ሊሚትድ ላያቢሊቲ ካምፓኒስ እንታይ እዩ ንዝብል ብክንደይ ደቂቕ ዝውዳእ ኣይኮነን፣ ብብዙሕ ሰዓታት ዝውዳእ ኣይኮነን። መፅሓፍቲ እዩ ዝሕተም ናይዚ ማለት እዩ። So ብምንዋሐይ ይቕረታ ይሓትት፣ ግን እታ ርእስተይ ኣነ እታ ቻነል ግን ኤዱኬሽን እያ። ከምዚ ናይቲ ሕፅር ሕፅር ዩቱብ ናይ 10 ደቂቕ፣ ናይ 7 ደቂቕ፣ ናይ 8 ደቂቕ ገይሮም ነቲ ሳመሪ ዝገብርዎ ኣይኮነን so far ኣነ ዝኸዶ ማለት እዩ። ጀስት ፉል ትምህርቲ እዩ። ልዕሊ 40 ደቂቕ እዩ ዳርጋ ኩሉ ቪድዮታት ዘምፅኦ ማለት እዩ። So ግን I will ክሓስበላ ክፍትን እየ ብኸመይ ከቕርባ ክእል ማለት እዩ። እምበር LLC እንታይ እዩ ንዝብል ብ10 ደቂቕ ክውዳእ ኣይክእልን እያ። I have to have እቲ ፕሮስ ኤንድ ኮንስ ኣሎ። ከመይ ጌርካ ክሬት ትገብሮ፣ ናበይ ትኸይድ፣ እንታይ ተምፅእ፣ it's gonna be a lot. Okay. Sure. Okay, ሰላምታ ግን፣ all right. Thank you. Thank you. ዋላ ነቶም ሕማቕ ኮመንት ዝሃቡ ላቭ ኢኻ ትብሎም። ምክንያቱ ጀስት ኮመንት ምፅሓፎም ጥራሕ ከማን thank you. Okay. Okay, I have established business under my name. Can I change to now to LLC? The answer is yes. ብስምካ ዘሎ ቢዝነስ እንድሕር ብስምካ ኣሎ ኮይኑ ናብ LLC፣ ሊሚትድ ላያቢሊቲ ካምፓኒ፣ ክትቅይሮ ትኽእል ኢኻ። ምንም ሽግር ዝበሃል የብሉን። ግን don't do it። ባዕልኻ ኣይትገበሮ። 600 700 ከፊልካ ወይ I don't know ሪል ኤስቴት ተኮይኑ ሎየርስ ተጌርካ ዝበለፀ እዩ። 900 ዝኽፍለካ። እንድሕር ቢዝነስ ኖርማል ኮይኑ ከምዚ without እቲ ሪል ኤስቴት ብዙሕ ነገር ኮምፕሊኬት ዝተኣሰር ስለ ዘለዎ እዩ። ምስ ናይ ታክስ ኣለዎ፣ ናይ ገለ ነገር ነገር ኣለዎ፣ ብዙሕ ነገር ስለ ዘለዎ ተኣሰር እየ ንከምኡ ዝመርፆ ማለት እዩ። ካልእ ስሞል ቢዝነስ ኖርማል ተኮይኑ ኮይኑ to me ኣካውንታንት ክሰርሖ ይኽእል እዩ። ኖርማል ኢዚ ኣካውንታንት ከይድካ ናብቲ ምሳኻ ዘሎ ኣካውንታንት ክቕይረልካ ይኽእል እዩ። It's just easy. ካብታ ዝቐየርካላ፣ ካብታ ዝበለካ እተን ሰለስተ ነገር ዶኩመንት ከድልየካ እየን። እቲያ ናይ like entity እታ LLC ኔም ማለት እዩ። Then operating agreement ከድልየካ እዩ፣ EIN ናምበር ከድልየካ እዩ። እተን ሰለስተ እዚኣተን ዶኩመንት ሕዘን ድሕሪኡ ባንክ ክትከፍት ኢኻ። ባንክ ከፊትካ ከዓ ኒው ባንክ ክትከፍት ኢኻ ብስም ናይቲ LLC ማለት እዩ፣ በቲ ናይቲ ሊሚትድ ላያቢሊቲ ብኡ ከፊትካ ባንክ ስለ ትኸፍት ድሓር ብኣ ትኸይድ። ካብኣ ግን make sure don't ever mix yourself ምስዛ LLC ካይትሓውሳ ማለት እዩ። Yes, you can do መልሰይ ማለት እዩ። Yeah, come back እንድሕር ዘይተመሊሳ። Thank you. እንታይ ዘቃፅል ኣለካ ኣብ ስእሊ? እንታይ ይኸውን ኣቃፂለታ? ታታ ቅረታታ ሕማቅ ጌርና ማለት እዩ። Because he needed attention, no more, no less. ሓሳዊ ኢልዋ ሓደ ታታ ደፋር ኣይትኾን። ጌጋ ከምኡ ጌርካ ኣይፅረፍን። ነውሪ። ሓንቲ ሓድሽ ነገር ዘይንፈልጥ ኣይተዛረብካን። እስኪ ካልእ ኣማራፂ ኣምፅእ። ኦኬ። Okay, central bank is a government institution, not totally independent, print money like senseless 1 hour. Okay, ደሓን እታ ክገድፋ እታ senseless ዝበልካያ። ግን እቲ ሰንትራል ባንክ ሲ non governmental institution, not totally independent. Okay, central bank, especially Jerome Powell, I think so, ኣፍልጦ ዘለካ ኢኻ እዚኣ ትዛረብ ዘለኻ። ሰንትራል ባንክ ብናይ ባዕሎም ኢንዲፐንደንት እዮም ማለት ኣብቲ ትሕቲ ጋቨርንመንት ኣለዉ ንዝብል ሕቶ የስ። ንኣብነት ከምፃልካ ኣብዚኣ እንድሕር ርኢኻዮ ጀሮም ፓወል ክንደይ ግዜ ብትራምፕ ተኸሲሱ እዩ፣ ክንደይ ግዜ ትራምፕ ፋየር ገብሮ ፈቲኑ እዩ። ሂ ኬና ክገብሮ ኣይከኣለን። So ሰንትራል ባንክ ባዕሎም ነቲ ሞኒተሪ ፖሊሲ ዝቋፀፀሩ ናይ ባዕሎም ሕጊ ኣለዎም፣ ባዕሎም መሳርሒ ኣለዎም ማለት እዩ። ግን ኮኔክሽን ክህልዎም ምስቲ ጋቨርንመንት ናይ ግድን ኮኔክሽን ኣለዎም። ኮኔክሽን የብሎምን ኣይኮነን፣ ግን ናይ ባዕሎም ፖሊሲ፣ ናይ ባዕሎም ኣሰራርሓ፣ ናይ ባዕሎም ኮይኖም ተነፂሎምን ዝኸዱ እዮም ማለት ቁርብ yeah, not totally independent. Yes, not totally independent ማለት እዩ። So እታ I kind of agree with your statement. I like it. ታን መጨረሻ ዝበልካያ ጥራሕ ኣይተሓጎስኩን እምበር yes ክንብላ ንኽእል ኢና ማለት እዩ። Thank you. Right, 2004. Are those guys Ethiopian? I don't know. Are we are Ethiopian or Eritrean? ናይ ፅልኢ። Okay, thank you. All right. ሓነዚአን ክንሓልፈን ኢና። ኣብዚኣ ናይ ብዛዕባ ናይ ገንዘብ ተዛረብና እንዴን ንዓ ብዙሕ ተኣሽሙ ንዛረብ ኣይንደልን ኣይንብልን ኣይንምልስን። ንዓኹም ሱቕ ክንብል ኢና። ባ ፅቡቕ ዘረባ ተዛሪብኩም ክንምልስ ኢና፣ ግን ግናይ ነውሪ ትዛረቡ። Okay, let me see. ብጣዕሚ ምክንያቱ ሻምናይ ክፋል ያ ኣሕዋት እዚ ንውሕ ዝበለ እዩ። ሕጂ ናባኹም ክመፅእ ይሕሸኒ፣ ምክንያቱ interesting I don't know ዘይመለስክዎ ኣይክህሉን እዩ። ናባኹም ክመፅእ እየ ሕጂ። Okay, if you have the list may have, okay, ናይ asylum seekers. Okay, you're back home. Can you send me a company that can save your official transcripts for 5 years? All right. Almost, I'm done. Okay, economic freedom without politic freedom, politic freedom without economic freedom, life is meaningless. بصح. Good job. All right, I think so. I got it. እቶም ዘበልኩምለይ ዳርጋ ኩልኹም መሊሰ ኣለኹ መስለኒ። ተዘይተጋግየ ፕሊስ ኣሕዋት፣ ተዘይተመሊሱ ኣብዚ ሕጂ ነምፅኦ ፅባሕ ነምፅኦ ቪድዮ ድዩ ኣብ ገለ መፅኡ ፅቡቅ ሓበሬታ ነዞም ሓደሽቲ ዝኾኑ። Okay, እንተምፂኹሞ ዝበለፀ። I'm sorry, I'm busy guy. ንኩሉ ነገር ኣይኮነን። ሕጂ ናብ ሕቶታትኩም ክመፅእ፣ ናብቲ ናትኩም ዘለኹም ሕቶታት እየ ክመፅእ ማለት እዩ። Damn, this is a lot. ጓል መምህር እዚ ክትምልሲ what is between saving account and link bank account? Okay, bank account. So ናብ ሕቶኹም ክመፅእ እየ ብኣሕዋት ናብዚኣ። ግርም፣ ኣብዚኣ ሕቶታት ፅሒፍኩም ማለት እዩ እንተልዩ። Next time ብዛዕባ medical insurance ተትገብረልና ፅቡቅ ነይሩ። Medical insurance, okay, medical, yeah, sure. Medical insurance, is this like Cats Fan Club? Medical insurance ክትብል ከለኻ can you explain to me, like, medical insurance, like normal እዚ apply ትገብሮ ከይድካ ድዩ ክኸውን ዝኽእል ዘሎ እዚ medical insurance? ከም ዘለና insurance ድዩ ዋላስ ብዛዕባ ናይ ሓገዝ ናይ medical insurance እዩ? Can you a little specific, Cats Funny Club? ቁሩብ እንድሕር ኣብ ኣቲኻ ውሽጢ ፅቡቅ ነይሩ። ብዛዕባ insurance, by the way, ብዛዕባ life insurance, medical insurance ብዙሕ እንዲት። Medical insurance እንድሕር ንስኻ ምስ ሓደ መንግስቲ ዝሰርሕ ኮንካ፣ sorry, ምስ ሓደ ካምፓኒ ዝሰርሕ እንድሕር ኮንካ, you should have insurance ምስኦም፣ ምስተን ካምፓኒ። እንድሕር ምስቶም ካምፓኒ ዘይሰርሕ እንድሕር ኮንካ ከዓ ናይ ባዕልኻ private insurance ብደገ ክትገዝእ ትኽእል ኢኻ። On average ናይ ኣባማ ዘሕልፎ ኣሎ፣ still ክሳብ ሕጂ ኣባማ insurance ክሳብ ሕጂ ይቕፅል ኣሎ ማለት እዩ። ንዑ ዓይነት ድያ ትኾን ዘላ ዋላ እንታይ እያ እዚኣ? ቁርብ እንድሕር ገሊፅካለይ ምናልባት more specific ተጌርካላ ክመፅእ እየ ማለት እዩ ኣበይ ምዃኑ። So by the way, ብዛዕባ insurance ብዙሕ ስለ ትመሃሩ እቲ ፋይናንስ ንምሃሮ ኢና። Government report መኣስ መኣስ እዩ ዘሎ? Okay, ሳልሕ፣ government report ኩሉ ሻዕ ማለት government ናይ federal ስንዳ ንሕና ዘለና CPA, sorry, CPI and federals ናይ inflation ንኣብነት ሕጂ ናይ Feds መኣስ እዮም ከምፁ? ሕጂ ኣብ ዲሰምበር 13 ኣለና ማለት እዩ ሪፖርት። ቅድሙ ናይ CPI report መኣስ እዩ? Yeah, I don't know. ዕለት 10 ይመስለኒ እንተዘይተጋግየ CPI report ከዓ ኣለና። So once a month እያ ብሓፂራ፣ ሓንሳብ ኣብ ወርሒ እያ ትመፅእ። ዘን ዝደለያኹም ክልተ ነገር እየን ዘድልያና ኣብ ኢኮኖሚ። እዚ ማይክሮ ኢኮኖሚ ሕቶ ኢኻ ሓቲትካ ዘለኻ ኣንበሳ ሳሊሕም። ማይክሮ ኢኮኖሚ ሓንሳብ ኣብ ወርሒ እያ ትመፅእ። ሓንሳብ ኣብ ወርሒ ብዝያዳ ክትጥምትዎን ዝደልየኩም ኣነ ምስዚ ዘሎ ሕጂ economical ቅልውላው ፌድስ፣ ፌደራልስ እንታይ ዓይነት ሪፖርት ይሕልፉ ማለት እዩ። ሓንቲ CPI፣ እቲ ኮንሱመር ፕራይስ ኢንዴክስ ከዓ እንታይ እዩ ዘሎ ይመስል ቁጠባ፣ እቲ ቅልውላው ማለት እዩ። እዚአን the most ክልተ ነገር እየን። እቲ PPI ገለመለ ምስኡ ዝተኣሰር ኣለዎ፣ ድሓን እሱ it's okay። እተን ክልተ ግን ኣዝየን ኣገደስቲ እየን ሪፖርት ይገብረ። ካልእ ናይ ነፍሲ ወከፍ ካምፓኒ እንድሕር ደሊኻ ሪፖርት ከዓ every 3 months፣ every 3 months ከዓ ኣለካ ኤርኒንግ ዝገብራሉ ማለት እዩ። ኣታዊአን ወፃኢአን ዝገብራሉ፣ ዝሪኣሉ ማለት እዩ። So እተን ናይ ጋቨርንመንት ኸን ብዙሕ እዩ ዘሎ፣ ግን እተን ክልተ is the most important ማለት CPI and then ፌድስ ሪፖርት ማለት እዩ። እሰን ክልቲአን ሓንሳብ ኣብ ወርሒ እየን ዝመፃ። CPI ሪፖርት ተልካ ሰርች ጌርካ ጉግል ኩሉ ከምፃልካ እቲ ሊስት። And then ፌደራልስ ሪፖርት ተልካ እውን ኩሉ፣ ሚቲን እንተልካ ከዓ ከምፃልካ እዩ። ፌደርስ ሚቲን እንተልካ ከዓ ኩሉ ከምፃልካ እዩ ማለት እዩ። ኦኬ፣ ኣብ ክንደይ ግዜ ኣሎ and big inflation ኣሎ ይበሃል፣ ሓቂ ድዩ? Well, I don't think so. ፅቡቅ ሕቶ። I don't think so ፋጨ፣ big inflation ክህሉ ብህጂ። ኢንፍሌሽን ዘይኮነ ክህሉ ህጂ ምናልባት፣ I don't know፣ ዲፍሌሽን ዶ ትኸውን ኢልካ ትሕትኻ ማለት ረሰሽን ዶ ክረአ ዝብል ግምታት። 2024 kind of ናብ ምፍራሕ ቅልውላው ነገር እዩ ዘሎ። ምክንያቱ ኢንፍሌሽን ዘይኮነ ኢንፍሌሽን ኣይመስለንን፣ ዝኾነ ነገር እንድሕር ዘይተረኺቡ ማለት እዩ። ምናልባት ንሕና ዘይፈለጥናዮ ካልእ ውግእ ወረ ውግእ፣ እዚ ከምዚ ፖለቲክስ ማለት እዩ፣ ጂኦፖለቲክስ እንዲ ዝበሃል፣ ጂኦፖለቲክስ እንድሕር ተፈጢሩ ጥራሕ ኢና ኢንፍሌሽን ክመፅእ ዝኽእል እምበር ኢንፍሌሽን ዳርጋ ተቋፃፂሮም እዮም። ሕጂ ድሓን ኣሎ። ግን እቲ ዝገበርዎ ኩሉ ሞኒተሪ ፖሊሲ እቶም ፌደርስ ምናልባት ዲፍሌሽን ክፈጥር ይኽእል ወይ ከዓ ረሰሽን ይበሃል ማለት፣ ማይልድ ክኸውን ይኽእል፣ ሃይ ክኸውን ይኽእል ምናልባት እምበር ኢንፍሌሽን ኣንደር ኮንትሮል ኮይኑ እዩ። ግን ኣብ ሞር ሪፖርት ናይ ዲሰምበር ሕጂ ክንሪኦ ኢና። ናይዚ ወርሒ እዚ ኣብዚ ዝመፅእ ሕጂ ክልተ ሰሙን እዚ ክልተ ግዜ ይኹን ሰለስተ ግዜ ሪፖርት ክመፅእ እዩ። ኣነ ድሓን ከምፅኦ ክሪኦ ኢና። ምናልባት ግን ናበይ ክመርሓና ይኽእል? ሕጂ ናብ ኢንፍሌሽን ዘይኮንካ ክትሓስብ ዘለካስ ናብ ረሰሽን፣ ዲፍሌሽን፣ ኣንፃሩ ናብ ዕንወት ማርኬት ኢና ክንሓስብ ዘለና ማለት እዩ። So ክመፅእ ንዝብል ማይልድ ክረአ ይብል ኣሎ። ኣኮርዲንግ ጀስት ኩሎም ወልስ ፋርጎ ካልእ ካልእ ብዙሓት ሪፖርት ዝገብርዎ ዘለዉ ሕጂ እቲ ረሰሽን ዝበሃል ሰጊርናዮ፣ ማይልድ ረሰሽን ከማን ሰጊርናዮ እዮም ዝብሉ ዘለዉ። ግን who knows፣ ክመፅእ ይኽእል ዶ? We don't know። ግን ኣደ ኢንፍሌሽንስ የለን፣ ኣይክመፅእን እዩ። We already control, we already passed፣ ሓሊፍናዮ ኢና ማለት እዩ። Thanks ፋጨ። Okay, thank you also for your service. You're welcome ፋጨ። My question is government ግዜ ኣሎ ኣብ ዓመት and big inflation. Okay. Okay, wire transfer ካብ ኣፍሪቃ 30K፣ 50K፣ 100K ታክስ ጋቨርንመንት ትኸፍለሉ ዲኻ? The answer is according ክሳብ ሕጂ ዘለኒ መረዳእታ ማለት እዩ። ምናልባት እንድዒ ዘይበፃሕክዎ ከይህሉ እምበር ንስኻ ዋየር ትራንስፈር ትገብሮ ገንዘብ፣ ፅንሑ እዚኣ መነቃቕሒ ክንሰትያ ኮፊ። ቡን ቀሪብ ሃልካ ሰበይቲ ተዘይሰቲኻ ኢኻ ትኹሪ ኢሎማ እሞ you gotta be careful, right? Thank you. All right. ዋየር ትራንስፈር ማለት ኣሕዋት ዋየር ንገብሮ ገንዘብና፣ ኣነ ካብዚ ናብ ካናዳ፣ ካብ ካናዳ ናባይ፣ ካብ ኣፍሪቃ ናብዚ፣ whatever ካብ ዝኾነ ዝኸይድ ዋየር ትራንስፈር፣ እቲ ዋየር ትገብሮ ገንዘብ መጀመርያ ንስኻ ታክሲ ከፊልካ ወዲእካዮ ክሳብ ዝኾነ ታክሲ ኣይክፈሎን እዩ። ካብ ኣፍሪቃ ይኹን ካብ ዝኾነ ይኹን ዋየር እንድሕር ብስነ ስርዓት ዋየር ብባንክ ገይሩ ናባኻ ይመፅእ ኣልዩ፣ ወላ ሓንቲ ቀረፅ ኣይትኸፍሎን ኢኻ። ባንክ ፊ፣ ዋየር ፊ ዝኸፍለሉ ኢኻ። Let's say ካብ USA ገንዘብ ክሰድ እንድሕር ኮንካ 25 ቅርሺ ትኸፍል ማለት እዩ። ዋላ 100 ስደድ፣ 50 ስደድ ናብ ዝኾነ፣ ናብ ኣፍሪቃ በሎ፣ ኡጋንዳ በሎ፣ ናብ ዝኾነ ኪንኡ ንስኻ ነዚ ቀረፅ ኣይትኸፍሎን ኢኻ። ምክንያቱ እቲ ገንዘብ ዝመፅእ ዘሎ ወይ ንስኻ ዝሰደሎ ወይ ከዓ እቲ ሰብ ዝሰደልካ ዘሎ እኮ ቀረፅ ተኸፊልዎ ተወዲእዎ ዝስደድ ዘሎ ገንዘብ እዩ። So no, the answer is no. So yeah, is that a good idea to buy a point down interest rate? Oh, I mean, that's a good question. I like that question. Okay, ትማሊ ምስ ኣጋጣሚ ምስ ሓደ ሰብ ትማሊ ዕሊልና ኣላ እዛ ነጥቢ እዚኣ። እንጂ እንታይ እዩ፣ ገዛ ይገዝእ ኣሎ፣ ሓድሽ ገዛ እዩ ዝገዝእ ዘሎ። ከምታ ኣቐዲሙ ዝሓተኒ ብጣዕሚ ብራንድ ኒው ፅቡቅ ገዛ እዩ። ሕጂ ነቲ ኢንተረስት ሲ ከባቢ 10,000 ዶላር ከፊሉ ካብቲ ዘሎስ ናብ፣ ተዘይተጋግየ ኣርመን ኻ ኤማዓወይ እንድሓር ምናልባት እንድሕር ኣብታ ዘዕለልና ኣላ ትማሊ ተተጋግየ፣ እንተዘይተጋግየ ናብ 4.7 ፐርሰንት ኣውሪዶምሉ፣ የውርድሎም። Anyway፣ እታ 4 ፐርሰንት፣ don't quote me, maybe ናብ 5 ደሓን ክንገብራ ኢና። ሕጂ እንታይ እዩ ኣብዚ ግዜ እዚ ኣብ ዕዳጋ ከባቢ 8 ፐርሰንት ኣሎ ኢንተረስት ሬት፣ ራይት? ንሱ እዛ ካምፓኒ እዚኣ፣ እዛ እታ ትሰርሕ፣ እቶም ቢልደርስ ዝበልናዮም፣ እቶም ገዛውቲ ዝሰርሑ፣ that's why ኣብ ቁሩብ ተመክሮ ኣለኒ። እቶም ቢልደርስ ንስኻ ኣነ 8 ፐርሰንት ኣብ ዕዳጋ ወፅየ ክረክብ ይኽእል እየ ትብሎ፣ ትረክብ ኢኻ። ንሳቶም እንታይ ኦፈር ይገብሩኻ ኣለዉ? ከባቢ 10,000 ዶላር፣ 10,000 ኣከባቢ ከፊሎም ነቲ ኢንተረስት ዳውን ገይሮም ናብ 5 ድዩ ናብ 6 ፐርሰንት ይህቡኻ። እዚ ኣነ ቅድሚ 5 ዓመት ገይረ። ንኣብነት ናተይ ግን ናብ 2.6 ፐርሰንት እየ ገዚአ። ክንደይ ገዚአ ሽዑ ንዝብል 1,800 ዶላር እየ ገዚአ ማለት እዩ። It was easy ነይሩ። ሕጂ ከባቢ 10,000 ኣሎ። ሕጂ ምግዛእ ነቲ ሬት ዳውን ንምግባር፣ እዚኣ ናይ በይና ቪድዮ ከምፃ እንደ ድሓን፣ ከመይ እዩ፣ how works፣ ከመይ ጌርካ እቲ ሬት ክንደይ ትገዝኦ፣ ምክንያቱ ምስቲ ናይ ቫልዩ ኦፍ ናይቲ ገዛ እንዲ ኩሉ ካልኩሌት ዝኸውን ከምፃ እየ። Good or bad ንዝብል ሕቶ። So ንስኻ ኣብዛ ሰዓት እዚኣ ብ10,000 ዶላር 6 ፐርሰንት እንተሂቦምኻ ዶ ይሓይሽ ዋላስ ኣብ ዕዳጋ ከድካ ብ8 ፐርሰንት? So ነዛ 10,000 ዶላር ብ6 ፐርሰንት ተመራፂ እዩ። ምክንያቱ ንምንታይ ኢና ንብል ዘለና? ክትድንጊ ትኽእል፣ ነቲ ሪፋይናንስ ክትገብሮ ነቲ ገዛ ክትድንጊ ትኽእል። ነቲ ኢንተረስት እንታይ እዮም ሓሲቦም ዘለዉ ፌደራልስ? ንሎንግ ክንሕዞ ኢና ይብሉ። መዓስ ኢንተረስት ምቑራፅ ክጅምሩ? ንዓመታ 1 ፐርሰንት ኢና ክንቆርፅ ዝብል ግምት እዩ ዘሎ ማርኬትና፣ 1 ፐርሰንት። So 1 ፐርሰንት ጥራይ እንድሕር ንዓመታ ዝቆርፁ ኮይኖም፣ ምንም እታ 8 ፐርሰንት ኣላ ንብላ ኣብዛ ሰዓት እዚኣ ናብ 7 ፐርሰንት እያ ክትቅየር ትኽእል። So ንዓመታ ሪፋይናንስ ኣይትገብራን ኢኻ እታ ገዛኻ። ንዓመታ ሪፋይናንስ ስለ ዘይትገብራ ዘለኻ፣ ሕጂ ዶ ንስኻ ከባቢ 6፣ 5 ፐርሰንት ምኽፋል ይሕሸካ ዋላ 8 ንዝብል ሕቶ፣ ከባቢ 6። እታ 10,000 ሂብካ እንድሕር ገዚእካ ተመራፂት እያ። ሓደ በዚኣ ክትመርፃ ትኽእል ኣብዛ ሰዓት እዚኣ። ካልእ ከምዚ ኣነ ዝገበርኩዋ ንኣብነት ኣነ ን3 ፐርሰንት ወይ ከዓ 2.6 ፐርሰንት እያ ነይራ። So 1,800 ከፊለላ ኣነ። ንምኽንያቱ ሪፋይናንስ እየ ዝገብራ ዘለኹ እታ ገዛ። ኣይቀርባን፣ ድሕሪ ሕጂ ሪፋይናንስ ኣይትንክፋን እታ ገዛ። ክትንክፋ ኣይደልን እየ። 2.6 ደመ ደልየ 1,800 ከፊለላ። ምክንያቱ ሪፋይናንስ ብሕጂ ኣይገብራን እየ። በቃ ኣይቀርባን እታ ገዛ። I don't need it. So ከምዚ ከዓ ክትገብር ትኽእል ኢኻ። ንስኻ ሎወር ጌርካ፣ ምክንያቱ ተን 1,800 ብሕጂ 10 ዓመት 20 ዓመት ክሸጣ ዘይኮነ እታ ገዛ እምበር፣ ኣነ እንድሕር ሪፋይናንስ ኣይቀርባን እየ እንድሕር ኢለ እንድሕር ፕላን ኣለካ ኮይኑ፣ ስጋብ ዝተሓተ ገዛእዮ እሞ ካልኩሌት ግበሮ እቲ ገንዘብካ። ኖ፣ ድሕሪ ዓመት ሪፋይናንስ ገብራ እየ፣ ድሕሪ 2 ዓመት ክሸጣ እየ፣ ድሕሪ ክንድዚ ክሸጣ እየ ንዝብል ሕቶ ግን ነቲ ባይ ዳውን ዝበሃል ፖይንት ክንደይ እዩ ክትገዝኦ ከለኻ፣ ካልኩሌት ክትገብሮ ከለኻ ኣለካ፣ ካይትኸስር ኣብዚ። ፕሮሚስ፣ እዚኣ በይና ቪድዮ ጥራሕ እየ ከምፅኣ ዝኽእል። ኢንቨስተር እንድሕር ኮንካ፣ ኣብዚኣ ላይት ላይት ጥራሕ ክብኩም። ኢንቨስተር እንድሕር ኮንካ፣ do you know why? ነቲ ኢንተረስት 8 እንዳበሉኻ ከሎ ኣብ ማርኬት፣ ኣነ 9 ፐርሰንት ክገዝእ እየ ኢንተረስት እንተኢልካዮም ካሽ ይህቡኻ። ከምኡ እውን ኣሎ። ንኣብነት እዚ ሕጂ ሃይ እንዲ ዘሎ ኣብቲ ኖርማል ንበሎ፣ ኣብቲ ዝነበረ 3፣ 4 ፐርሰንት ክኾን ከሎ እንታይ ገብሩ እቶም ኢንቨስተርስ? 3 ፐርሰንት እዩ ዘለና፣ ዳውን ፔይመንት ከዓ 5,000 ይብሉኻ። ስለዚ how about ኢንተረስት ሬት ኣነ 4 እንተወሲደልኩም ክገዝኣልኩም ኣሎ። ሕጂ ኢንስተድ ኦፍ ንስኻ ገንዘብ ትኸፍሉ፣ ንሶም ከዓ ገንዘብ ክፍሉኻ። በቲ ናቶም ገንዘብ ጌርካ ዳውን ፔይመንት ጌርካ ነታ ገዛ ትገዝኣ ትኽእል። ንኣብነት ንስኻ ዜሮ ፔይመንት ትጥቀም። So እዚኣ ኮምፕሊኬትድ ሕቶ እንድኻ ሓቲትካ ዘለኻ፣ ክገልፃ ይሕሸኒ ኣሜን። ማለተይሲ ሶርስ እንዳረኣኹ፣ ካልኩሌሽን እንዳምፃኹ፣ ኩሉ እቲ ክንደይ እዩ ዋይ ከምኡ ገብርዎ ኣለዉ ክገልፀልካ ሕሸኒ። ግን ኦቨርኦል ንዓኻ እንታይ የዋፀካ? ክንደይ ገንዘብ ክትገዝእ ትኽእል ነቲ ፖይንት፣ እንደገና እቲ ኢንተረስት ትገዝኦ ዘለኻ ኸ ክንደይ እዩ፣ እቲ ሕጂ ዘሎ ኸ ክንደይ እዩ። እዚአን ኩለን ኣመዓራሪኻ እንድሕር ፈሊጥካ፣ ክሳብ ክንደይ ይኸውን ንስኻ እታ ገዛ ሪፋይናንስ ካይቀረብካ ክትከይድ ትደሊ ኸዓ። ምክንያቱ ብዙሕ ገንዘብ ካይትኸስር ክትጥንቀቕ ኣለካ። So very important. ኦኬ፣ ሰላም ዝሓወይ፣ ይከታተለካ እየ፣ ኣዝዩ ፅቡቕ እዩ ትምህርትኻ፣ thank you። ናይ ውልቂ ፋይናንስ ኣድቫይስ ኣነ ኣይገብርን እየ። ሕጂ ኩሉ ሻዕ ፅቡቅ ትሕቶ ባርባሪ። እንታይ ኢና ንግብር? ውልቃዊ ትሕቶኹም እንድሕር ሓቲትኩምኒ ኣብዚ ዋላ ስምኩም ካይነገርኩም ናብቲ ፌስቡክ እንድሕር መሰንጀር ጌርኩምለይ ኣነ ስምኩም ካይጠቐስኩ ነቲ ሕቶ ክገልጾ ይኽእል እየ። ናይ ውልቂ ኣይገብርን እየ። ምኽንያቱ ዋላ ኣካውንታንት ይኹን ዋላ ፋይናንስ ይኹን I'm not fully finance license ንዕኡ ኣሎ ትገብሮ ማለት እዩ። ዋላ እንተገበርካዮ ከዓ ነቲ ዘለኻዮ ናብቲ ዘለኽዎ ኣብ ዘለኽዎ ኦፊስ ኣብ ዘለኽዎ ጥራሕ ክገብር ዝኽእል ማለት እዩ። I cannot do ኣብ ላይፍ ወፅየ፣ ኣብ ላይፍ ወፂኡ ዝኾነ ሰብ ከምኡ ኣይገብርን እዩ። Nobody። ላይሰንስ ክህልዎ ይኽእል እዩ ዝኾነ ሰብ። ላይሰንስ ዘለዎ ከዓ ናይታ ዘለዋ ዓዲ ክኸውን ይኽእል ማለት እዩ። Maybe ናይ ብዙሕ ላይሰንስ ዘለዎም ክኾኑ ይኽእሉ እዮም። ያ ናይ ኩሉ ስቴት ክኸውን ይኽእል እዩ። ግን ኣይብለይን ኣይገብርን እየ። ግን ሕቶኻ ዘለካ እንተምፂኻሊ ከም ፋይናንሻል ኣድቫይዘር ከምዛ ሕጂ ቃል ክብላ እየ ክትወስደለይ ኣይደልን እየ። ሕቶኻ ግን ክምህራ ይኽእል እየ፣ ሌክቸር ክገብራ ይኽእል እየ። በዚኣ ክትምልሳ ደስ ይብለኒ ማለት እዩ። So technically ኣነ ኣብዚ ዝህበኩም ዘለኹ it's not advice፣ እዚ ግበሩ እዚ ግበሩ ይኹን ትምህርቲ ኤዱኬሽን ይምህር እየ ዘለኹ። ስለዚ እቲ ትምህርቲ እቲ ሕቶኻ ይምለስ ኣሎ፣ ኢንዳይሬክትሊ እቲ ሕቶኻ ይምለስ ኣሎ። ግን እዚ ኖ እዚኣ ግበር ኣይብለካን እየ፣ ኖ ከምዚኣ ትሕሸካ ኣይብለካን እየ። እንታይ እየ ከርእየካ እየ፣ እዚኣ ጥቕሚ ኣለዋ፣ እዚኣ ከምዚኣ ኣለዋ፣ እዚኣ ጉድላት ኣለዋ፣ እዚኣ ዝበለፀት እያ፣ እዚኣ ከምዚ ኣለዋ፣ ካብዚኣ እዚኣ ትበልፅ፣ እዚኣ ኣታዊ ኣለዋ፣ እዚኣ ኣለዋ። So that's how the explanation work። ግን ሕቶ ተሊካ you can just send me፣ ፀገም ዝበሃል ኣይኮነን። But I'm not personal finance, personally I don't do that. Thank you። ኣብ ኒቫዳ፣ okay, okay, ኒቫዳ ምዕባብ ከመይ ትሪኦ ደስ? Well, it's a good one, it's a good one, I like it። ማለት ሲ ሕጂ ናብታ ፐርሰናል እንዳኸመፅካ it's a good one, I like it, but personally yes, it is good, it's a good one with yeah, artificial intelligence ዝተኣሰር ብዙሕ ነገር ስለ ዘለዎ ኣነ ይመርፀ፣ ያ ይመርፀ፣ ብጣዕሚ ይመርፀ። እዘን ግሮውዝ ካምፓኒታት ዝኾና ይመርፀ። So yes, ተመራፂ እዩ። IQ ውሕስነት ተሓታትነት ፍልልየን LLC ምቕያር። Okay, ውሕስነትን ተሓታትነትን ፍልልይን LLC ምቕያርካ። Okay, ከባሪ ውሕስነትን ተሓታትነትን ፍልልዩን LLC ምቕያር። ሕጂ ነቲ name of LLC ድኻ ከባሪ፣ ነቲ name of LLC ድኻ ክትቅይሮ ደሊኻ? ተሓታትነት ክብል ከለኹ እንድዒ እስኪ ከባሪ ሓወይ ቁሩብ ኣብ ታሕቲ ጌርካ ናይ ፖለቲካ ኣጸሓሕፋ ጌርካ። So name of LLC እንድሕር ቀይርካዮ እንታይ ውሕስነት ድያ ዋላስ? ቁሩብ እስኪ መብርሂ ግበረለይ ከባሪ፣ ክጽበየካ ኣብ ታሕቲ። ውሕስነትን ተሓታትነት ፍልልይ LLC ወይ ከዓ ክበካ ክእል እየ፣ ሊንክ ክሰደልካ ክእል እየ። If you want just ክትሓታ እንድሕር ደሊኻ ሊንክ ክሰደልኩም ክእል እየ። By the way, if anyone interest ሊንክ ክሰደሉ ይኽእል እየ። ሕጂ ከባሪ ተመለሰና ክመጻካ። Is that a good idea to buy a point lower interest rate mortgage when you use it? Okay, I think so. I mean, the Melissa does how I'm really proud to have that a brother like you. I'm adding more to my knowledge I have in the future. Can you explain Robinhood? Yeah, God bless you. Okay, I can do that. I can. ሳሚ ብዛዕባ ሮቢንሁድ ክገልጾ ክእል እየ፣ ጸገም ኣይኮነን። እቲ ሓደ መዓልቲ ክገልጾ ይኽእል እየ። ምክንያቱ M1 ፋይናንስ ገሊጸ እየ፣ ፊዳሊቲ እውን ገሊጸ ኣለኹ እንተዘይተጋጊ፣ ኣነ ዝጥቀመሉ ክልቲኡ። ያ ሮቢንሁድ ክገልጾ ክእል እየ፣ ሓደ መዓልቲ ከምጽኦ እየ፣ ጸገም ዝበሃል ኣይኮነን። Just remind me፣ እንተዘየምጽአ ኣዘክረኒ። እቲ ዋላ ብናይ ይሓተካ እንዲ ብናይ ደቅኻ። እዚ ሓንቲ ዘርኣኹም M1 ፋይናንስ ሕጂ መምሃሪ ኢለ ዝኸፈትኩ እያ። ስለዚ ብቲ ከዓ ብናይ ደቀይ ብናይ ገለ ከፊተ ቁሩብ ገንዘብ ገይረ 100 ቅርሺ 200 ገይረ ያ ክምህራ እየ ከምጻ እየ። Okay፣ ትኽክል። Okay፣ ከባሪ ጽቡቕ። እንታይ LLC ክትቅይር ትኽእል ኢኻ፣ ሽግር ዝበሃል የብሉ። LLC ክትቅይሮ ምንም ሽግር ዝበሃል የብሉ። እንታይ እቲ ሽግር ናይ LLC ክትቅይሮ ከለኻ ግን ኩሉ ነገርካ ክትቅይርካ ማለት እዩ። LLC ጥራይ ኣይኮንካ፣ እቲ ኢንቲቲ ጥራይ ኣይኮንካ ክትቅይሮ ዘለኻ፣ እቲ ኦርጋናይዜሽን ክትቅይሮ ኢኻ፣ ኦፕሬቲንግ ኣግሪመንት ክትቅይሮ ኢኻ። ካብ ኦፕሬቲንግ ኣግሪመንት EIN ናምበር እውን ክትቅይሮ ኢኻ፣ ክትድውል ኢኻ። ምስኡ ዝተሓሓዝ ላይሰንስስ ኩሉ ክትቅይሮ ኣለኻ። ምክንያቱ ላይሰንስ ናይ ሲቲ፣ ናይ ስቴት፣ ናይ ቶባኮ፣ ናይ ኩሉ ነገር ኮታ ብሙሉእ ላይሰንስ ክትቅይሮ ትኽእል ኢኻ፣ ክትቅይሮ ኢኻ። ኩላ ነገር ክትቅይሮ ኢኻ። So ብሕልፊ ላይሰንስ ሕጂ ብሰዓት እዚ እንድሕር ርኢናዮ it's like ኣርባዕተ ሓሙሽተ ናይ ሓደ ቢዝነስ ላይሰንስ ዘሎ ማለት እዩ። ቶባኮ፣ ሲቲ፣ ስቴት፣ ኣልኮሆል፣ like you know መዓት ነገር እዩ ዘለዎ እቲ ኣላርም እንዳበለ። ሕጂ ንብምሉኡ ክትቅይሮ ኢኻ ክትግደድ ማለት እዩ። So እቲያ ስምካ ግን the same ሰብ create ክትገብራ ትኽእል ኢኻ። ባንክ ክትቅይሮ ኢኻ፣ ቸክ ኦርደር ክትገብር ኢኻ፣ ሓድሽ ሙሉእ ቸክ ተሊካ ክቅየር እዩ። So I don't know why ዝቀይረካ እንታይ እዩ ተኣሽሙ ቁርብ ሽግር ኣሎ። Maybe ክልተ ነርኩም ሓደ ክትገብሮ ትደሊ እንድሕር ኮንካ፣ yeah, of course you can change ና ክልተ ፓርትነርካ ተነይሩ ሲ you can just you can take it as ንዑ ኣመንድመንት ጌርካ ክትወስዶ ትኽእል ኢኻ። By the way ግን yes ክትቅይሮ ኣለካ፣ everything ግን ክትቅይሮ ኢኻ ብሙሉእ እቲ ዶኩመንት ብሙሉእ። ሕጂ ንዛረብ ዘለና ከምታ ቢዝነስ ክጅምራ ከለካ ዶኩመንት ዝገብራ ነበርካ፣ you gonna just change everything። እቲ ውሕስነት ተሓታትነት ግን ምንም ዋላ ሓንቲ ሽግር የብሉን። Just ንዓኻ ላይሰንስ ክትቅይርኻ ፊታት ኣለካ። ንኣብነት ላይሰንስካ ክትቅይሮምኻ ኔም ቀይረ ክትብሎምኻ ላይሰንስ ከይዶም ክቅይርዎ እዮም። ናይ ሴልስ ታክስ ክትቅይርኻ ላይሰንስ ከይዶም ክቅይርዎ እዮም። ኮታስ ናይ ኩሉ ዘሎ ኔም ክትቅይርኻ ባንክ ከይድካ ክትቅይርኻ ቀይርዎ እዮም። ንዓኻ ግዜኻን ገንዘብካን ቁሩብ ወስደካ ገንዘብ almost ናይ 1000 2000 ኮስት ክገብረካ እዩ። ፊታት ገለመለ ማለት እዩ፣ almost 1000 ማለት እዩ። ካልእ ኪኑ ዋላ ሓንቲ ፀገም ዝበሃል የብልካን፣ ውሕስነት ዝበሃል የለን። ግን ካባን ላዕሊ እንድሕር ኮይና ከባሪ ሕቶኻ፣ yeah, reach me out፣ ብውሽጢ ርከበኒ፣ ፀገም ኣይኮነን። Yeah, so I think so that is all ማለት እዩ። ሰዓትን ገለን ጌርና ኣለና። ዝኾነ ሕቶ ተልይኩም it's very free to go. Any question እንድሕር ኣልዩ I am here. So ቁሩብ ክፅበ ከም እንድሕር ኮይና ፅባሕ ከራኽበና እዩ። ፅባሕ by the way I think so ናይ ኢንሹራንስ ደለኩም ነይሩ፣ ናይ ኢንሹራንስ ናይ ገዛ ደለ ነይሩ፣ ናይ ገዛ ኢንሹራንስ ከምፃ ወይ whatever ከነምፅእ ኢና ሓንሳ። So is there any question? ኣብዚ ዝኾነ ሕቶታት ተልዩ ካልእ ፕሊስ ኣሕዋት። ኢንቨስት ንክትገብር መጀመርያ እቲ ቀንዲ መሰረት እዚ ትምህርቲ ዘሎ ኩሎም ኣብዚ ፋይናንስ ዝምህሩ ዘለዉ ሰባት ክትመሃሩ ደስ ይብለኒ። ክትመሃሩ መጀመርያ ትኽእልና ነቶም ኣብዛ ለንቀነ ዝረኣኽዋ ቪድዮ ክትከይድ ዝቐነየት ብዛዕባ ናይ ክሪፕቶ ስካም ዝገበሩ ሰባት በይና ይሓስበላ እየ። ድሓን እንታይ እቲ ብዛዕባኡ ብኸመይ እዮም ንምንታይ ኢኻ ኣብኡ ክትዋፈር ትኽእል እንታይ ክኸውን ኣለዎ ኣብኡ ቁሩብ ድሓን ቀስ ኢለ ንእሽተይ ቪድዮ ገይረ ከምፃ እየ። ድሓን እቲ ፒራሚድ ስካም ዝበሃል ስኪም ዝበሃል። ሕጂ ግን ንሕና ዝኾነ ነገር ክንገብር ከለና ኢንቨስት መጀመርያ እቲ ትዋፍረሉ ትካል እቲ ትዋፍረሉ እቲ ከምዚ M1 ፋይናንስ ኣነ ዘርእየኩም ፀናሕኩ እንዲ እቲ ብሮከሬጅ ኣካውንት እንዲ እዚ ሌጋሊ ሕጋዊ ድዩ ዳዝ ኢንሹርድ ድዩ ንባዕሉ ሕቶታት ኣሎ። ንኣብነት ኣብዚ US ዘሎ ሮቢንሁድ በል፣ M1 ፋይናንስ በል፣ ፊደሊቲ በል፣ ቬጋ መዓት ትኾኑ ኣለዉ ኣብዚኦም ፆም እየ። So Webull በል እዚኦም ኢንሹርድ እዮም፣ በቲ ጋቨርንመንት ኢንሹርድ እዮም። እቲ ትገብረሉ ትካል እቲ ኢንቨስት ትገብረሉ ከይድካ ክሪፕቶ ትገዝኣሉ ድዩ ካልእ ትገዝኣሉ ሲ what is this company for? ውሕስነት ኣለዎ ድዩ? That's simple word። መጀመርያ ውሑስ ድዩ? ኦኬ፣ ስለ ዘፈርካዮ እቲ ገንዘብ ዘይውሕስ ክኸውን ይኽእል እዩ እንድሕር ናብ ዕዳጋ ሰዲድካዮ። ክንኡ ግን እታ ካምፓኒ ንባዕላ ሲ እንታይ እያ? ሬጅስተር ድያ? ፍልጥቲ ድያ? እዚ ሃይፐር ገለ ትበሃል ብዙሕ ክንደይ ሰብ እዮም ሓይቶምና። ኣነ ሰርች ገይረ ዋላ ሓንቲ ክረክብ ኣይከኣልኩም ብዛዕባ ብዙሓት ካብ ኤውሮጳ ካብ ካልእ ካልእ ኣነ I don't see it ኢለ ክሪኢ ኣይከኣልኩን ኣነ። What is this? So ኢንቨስት ንገብሮ እንድሕር ኣብ USA ሊና ሌጋሊ ዝኾነ ኢንቨስት ኣለና። ክሪፕቶ ክትገዝእ ደሊኻ why do you ሓደ ሰብ ኣምፂልካ ትገዝእ? ክሪፕቶ ክትገዝእ ደሊኻ go ahead Robinhood, go ahead M1 ፋይናንስ፣ ሕጋዊ ትካላት ኣለካ። እስካብኡ ጌርካ just buy whatever you want to buy ማለት እዩ። ክትመሃር ደሊኻ ክሪፕቶ፣ ብዛዕባ ክሪፕቶ ፅቡቅ ጌር ከም ዝግለፅ ኣሎ። Simple, Sammy is doing great on crypto ማለት እዩ። So መፅሓፍ ካይተረፈ ተሓቲሙ ኣሎ ናይ ክሪፕቶ። ፕሊስ ኣሕዋት፣ ከምዚ ንክንህብትም ንክንቅልጥፍ ዳብል ንክኸውን ከምኡ ዝበሃል የለን። ሾርት ዝበሃል ጠቕላላ የለን። ኣይትሕሰብዎ። እዚ been in business ልዕሊ 10 ገለ ዓመት ኣብ ቢዝነስ በል ኣብ ገለ በል ኣነ ገይረ ኣለኹ። No, no short። ሾርት ተማሂረ ኣይፈልጥን፣ ሾርት ከዓ ክምህር ኣይደልን። ያኒ ሎንግ እየ ዝምህር። ፃዕሪ የድልየካ፣ ስራሕ የድልየካ፣ ተረጋጊእካ ትኸዶ ነገር እዩ። ስፖንሰር ኣየድልየካን ንኢንቨስት፣ ኮድ ክትቦ ኣየድልየካን ንኢንቨስት። ኣነ ድሕር ፐርሰናል ፋይናንስ ኣድቫይስ ዝገብረኩም ኮይነ፣ ንኣብነት ፐርሰናል ኣድቫይስ ክገብር ይኽእል እየ ፋይናንስ። I can do that። ግን ንስኻ ንዓይ ገንዘብ ሂብካኒ ካብቲ ኢንቨስት ዝገበርካ ኣነ ኮሚሽን ክወስድ ግን no way። The only ኮሚሽን ክወስዱ ዝኽእሉ ኣብቶም ብሮከጅ ኣካውንት ምስ ከድኩም፣ እቶም ብሮከጅ ኣካውንት ክትረኽብዎም እውን ኣይትኽእሉን ኢኹም። እቶም ብሮከጅ ኣካውንት ኣብኡ ምስ ከድካ፣ let's say M1 ፋይናንስ በሉ፣ ኣብኡ ምስ ከድካ ኮሚሽን ክወስዱ ይኽእሉ እዮም። 0.3፣ 0.1፣ ዜሮ ገለ። ንሶም እቲ ገንዘብካ ዝብዎም ባዕሎም ነቲ ማርኬት ሪኦም ኣብሉካ። እዚ ከዓ ሕጋዊ ከይድካ you can do that። ኪንኡ ሓደ ትካል፣ ሓደ ሰብ ሰዲዱልካ ኦንላይን ቫይቨር ገይሩ ሓዊስካ፣ ዋትሳፕ ገይሩ ሓዊስካ፣ don't ever touch it። ነዚ ነገር ሲምፕል ክትፈልጦ እንድሕር ደሊኻ፣ ኦኬ፣ ኣብ USA እንድሕር ደሊኻ ንብሎ ኣለና፣ ኣለና ኣብዚ ኩሉ ሻዕ ስደዱልና። We can answer this። ካልእ ሲምፕል፣ go to your bank። Let me say this again። ኩሉ ሻዕ ዝብሎም ኣነ ሰባት ከምዚ ባንክኻ ኣድቫይዘርስ ኣለዉ ኣሕዋት። ኣብ ጎግል ጌርካ ፋይናንሻል ኣድቫይዘር ኢልካ ሰርች ግበር ኣብ ጥቓኻ ዘሎ ሰባት። ነዞም ፋይናንሻል ኣድቫይዘር ከይድካ ኣየናይ እቲ ብሮከጅ፣ ኣየናይ ሕጋዊ፣ ኣየናይ ዘይሕጋዊ፣ እንታይ እዩ ኩሉ ክምህሩኻ ክእሉ እዮም። You gonna pay them 150፣ 200 ቅርሺ ሴፍ። ባንክኻ ከዓ እንተደሊኻ ብናፃ ከይድካ ከዓ ባንክኻ ከዓ ብዛዕባ ዝኾነ ዌብሳይት ዝመፀካ፣ ብዛዕባ ዝኾነ ነገር ዝመፀካ ሕተቶም። ካብ ኩሉ ኦንላይን ኣብ ኢንተርነት ርኢኹሞ ወይ እውን ናብ ቫይበር እትኹም ናብ ዋትሳፕ መዓት እዮም ዘእትዉኻ። ኣነ ክንደይ ግዜ ይሕውሱኻ እዮም። So ስቕ ይብሎም፣ ኣነ እመሃር ዘንብቦ መዓት ኣለኒ፣ ብዙሕ ፍልጠት ትረክብ ኢኻ ካብኣቶም። They are hackers። I don't touch any። ኣብኡ ፅሕፎ ግን ኣናላይዝ ዝገብሮ ነቲ ስታክስ ብሕልፊ ንክሪፕቶ ብጣዕሚ ኢኻ ትገረም። They are way smart። I don't think so even right human being እውን ኣይኮኑን፣ ክኾኑ ይኽእሉ እዮም ማለት እዩ። So እንታይ እየ ዝብል ዘለኹ? Wherever you go, whatever you do፣ ብዘይ ኣፍልጦ ዘይትፈልጦ ጠቕላላ ኣይትእቶ። ሓበሻ ኢና። We have like still ንሕና እቲ ዝተሓተ ሕብረተሰብ ኢና ዘለና ገና። መፅያትካ M1 ፋይናንስ ይብል ፀኒሐ ምሽ ኣነ። M1 ፋይናንስ እየ ፀኒሐ። ንሳ እውን ንባዕላ እንድሕር ዘይትፈልጣ ኮንካ እዚ M1 ፋይናንስ እንታይ እዩ? ራይት ድዩ? ቅኑዕ ብሮከጅ ኣካውንት ድዩ ክዋፈረሉ ይኽእል ዶ? ክሪፕቶ በል ዋላ ሲንግል። እታ መልሲ ብትኽክል ኣብቲ ባንክኻ ዘሎ ሕጋዊ እዩ። ኣብቲ ባንክኻስ ሕጋዊ እዩ። ላይሰንስ ሰብ እዩ። ተሓታቲ ናትካ እዩ። እወ ክብለካ እዩ። ካብኡ ከይድካ ኣብኣ ከይደቶ። ኪንኡ ነዚ ደላሊ ኣየድልየካን ኣሕዋት፣ ንከምዚ ዓይነት ነዚ ኢንቨስትመንት ደላሊ ኣየድልየካን። መምህር እዩ ዘድልየካ። ኢንቨስት ክትገብር ነቲ ክምህረካ ጥራሕ እዩ ዝኽእል። እምበር ኣነ ከእትወካ እሞ ኣነ እትየካ ከዓስ ንስኻ ከዓ ንጋለጠ ብኮሚሽን ክትወስድ። No። Why do you do this? እንታይ ኣምፅኦ እዚ? ንስኻ ኮሚሽን ክረክብ ዝኽእል ሓደ ሰብ ኣብ ከምዚ መኪና ከይድካ ኢንሹራንስ ዝኣትወሉ ሰብ እሱ ጥራሕ እዩ። ንስኻ ምስቶም ካምፓኒ ዳይሬክት ክትራኸብ ኣይትኽእልን ኢኻ፣ ምክንያቱም ናቶም ሴልስ ራፕ ኣለዉ። ንኣብነት ማለት እዩ፣ እቶም ሴልስ ራፕ ኦፊሶም ከፊቶም ኮፍ ኢሎም ኣለዉ። ንስኻ ከይድካ ትዕድግ ካብኦም። Let's say ካብ ፕሮግረሲቭ ክትገዝእ ደሊ ንዕኡ ከይድካ ትኣቱ። ንሱ ካብ ፕሮግረሲቭ ድዩ ካብ ካልእ ድዩ የምፃካ፣ ንሱ ኮሚሽን ይወስድ። ሓደ ብሮከር ተኮይኑ ናይ ገዛ ከዓ ናይ ገዛ ከማፃልካ እዩ፣ ምክንያቱ ንስኻ ምስቲ ኦነር ክትራኸብ ኣይትኽእልን ኢኻ ማለት እዩ። ብሮከር ላይሰንስ እዩ፣ ከይዱ ከዓ ንስኻ ኮሚሽን ወስድ። ክልተ ንፕላትፎርም ኢንቨስትመንት ግን you don't need that። You don't need to go ናብኡ፣ ኣየድልየካን እዩ ጠቕላላ። So to be said ዘይትፈልጦ፣ especially ዘይትፈልጦ ገንዘብካን ክረዲት ካርድ ብዙሓት ከምዚ ብቀዳማይ ኩሉ ክሰምዖ ይከኣልኩ ነዊሕ እዩ እቲ ተኣሽሙ እምበር ብዙሓት ኣለዉ ንዓና ብውሽጢ ዝመፁና። ፔይንት በቃ ብዛዕባ ብሕልፊ እዚ ሃይፐር ዝበሃል መዓት ኩሎም ሰብ እዮም ዝሓቱ ነይሮም። We can just search ጌርና ኤክስፕሌን ጌርና ዋላ ግሩፕ ኮይና ሰለስተ ሰባት ኣብዚ እናጠፍ ዋላ ሓደ ግዜ ኣኼባ ብዛዕባ እዚ ጌርና ተዘራሪብና ማለት እዩ። We cannot find it። ነቶም ንህቦም ግን ንሕና እዚኣ ክንረኽባ ኣይከኣልናን ኣይንፈልጣን። We don't know። ግበር ኣይትግበር ኣይትብሎና፣ ምክንያቱ we don't know it። ኣበይ ዘለኹ? USA። ካብ ናብኡ ትኸይድ ደኣ እሞ ኣብዚ ንህለካ እንዲ ሕጋዊ ትብሎ ሽዑ። Why do you go there? So don't be short። ከምዚ ጌርኩም ክንድዚ ፐርሰንት ወሲድኩም ከምዚ ጌርኩም ከምፅልኩም እዮም ከምዚ ከምኡ ዝበሃል ጠቕላላ የለን። ናፃ ገንዘብ ዝበሃል ኣብ ሓፂር ገንዘብ ዝበሃል ሲ ጠቕላላ የለን። ካልእ ኦንላይናት ኣሎ። ትማሊ ትማሊ ሓደ ሰብ ንኣብነት ሓይትንሲ ኦንላይን ከምዚ እዚ ግበር እሞ 10,000 ክንበካ ኢና፣ እዚ ግበር 10,000 ክንበካ ኢና ኢሎሞ። ሕጂ ክረዲት ካርድ እትዎ እሞ ከምዚ ጌርካ ምላማ 10,000 ናፃ ገንዘብ እዩ። መንግስቲ በዓል ትራምፕ ኣምፅኦም ስእልታት፣ በዓል ኣባማ ኣምፅኦም፣ በዓል ገለ ኣምፅኦም ኣሕሊፎሞ እዮም፣ በዓል ባይደን ኣምፅኦም ኣሕሊፎሞ እዮም ኢሎም ሰይዶምሉ። እቲ ወዲ ሰይድለይ ቀጥታ don't do that፣ ኣይትግበረሎ። ከም ዝበሃል ናይ ጋቨርመንት ክሓልፍ እንድሕር ኮይኑ don't worry፣ ጋቨርመንት ክሓልፍ እንድሕር ኮይኑ እዞም ኩለን ኒውስን ገለን ክዛረባሉ እዮም። እንድሕር ናፃ ገንዘብ፣ ሕጂ ከዓ ናፃ ገንዘብ ዝበሃል የለን፣ ዝሓልፍ ኣይኮነን። ወሞ ክሬዲት ካርድ እንድሕር 100 ቅርሺ ከፊልካ እትዋ እሞ ኢሎምኒ፣ 100 ቅርሺ እንድሕር ከፊልካናስ 10,000 ክንበካ ንኽእል ኢና፣ ነቲ ፕሮሰስ ኢና ንገብረካ። የስ ወ ክብሉካ፣ እታ 100 ቅርሺ ጥራሕ ኣይኮኑ ክወስዱካ፣ እታ ክሬዲት ካርድ እንዳ ኢንፎርሜሽን እንተእቲኻ ኣላ እታ ናብኣ ዘለዋ ገንዘብ ክወስድዋ እዮም። ብሕልፊ ክሬዲት ካርድ ተኮይኑ እኳ ደሓን ፀገም የብልካን። እቶም ባንክኻ እውን እቶም ናይ ባዕሎም እውን ፍሮድ ክገብሮ ክእሉ እዮም፣ ጠጠው ከብልዎ ክእሉ እዮም እቶም ባዕሎም እቶም ባንኪ ማለት እዩ። ናትካ ናይ ባዕልኻ ደቢት ካርድ እንድሕር ሂብካዮም ግን you can lose your money። Stop፣ ያ ጠጠው ኣቢልዎ፣ ጠጠው የብላ ማለት። ሕጂ እዚ ከምዚ መዓት ሕቶ እዩ ዝመፃካ። So I know ቋንቋ ኣይተምሃርናን፣ ሕፅረት ኣለና፣ ፍልጠት ሕፅረት ኣለና። ዋላ ንሕና ተምሃሮ ብዙሕ ዋላ ንክዶ ንሕና መዓት ይተርፈና። ንሕዋት ነግረኩም ብዙሕ ይተርፈካ እዩ። መዓልታዊ እንዳተምሃርካ ኢኻ ትኸይድ። መዓልታዊ ሕቶ ምስ ኣምፃልካ ሰብ እንዳፈለጥካዮ እውን ትኸይድ ኢኻ። So ever never፣ ናይ መጨረሻ ነጥቢ፣ don't፣ ኣብ ዘይትፈልጥዎ ሲ ኣይትግበሩ። ክትፈልጥዎ እንድሕር ደሊኹም ከዓ ውሕስነት ዘለዎ ሕቶ ነዚ ክምልሰልኩም ዝኽእል ፋይናንሻል ኣድቫይዘር ኣብ ባንክኹም ብናፃ ኣብ ጥቓ ዘለኹሞ ኔበርሁድ ገዛውትኩም ከዓ ሰርች ጌርኩም ፋይናንሻል ኣድቫይዘር ከይድኩም ኪዱ፣ ብዛዕባ እታ ሊንክ ሕተትዎ፣ ብዛዕባ እታ ዝብልኹም ዘለዉ ሕተትዎ። ኪንኡ ደላሊ ኣየድልየካን እዩ ኢንቨስት ክትገብር፣ ብሮከር ኣየድልየካን። ምናልባት ኣማኻሪ እዩ ከድልየካ ዝኽእል፣ መምህሪ ኣማኻሪ ከዓ ፋይናንሻል ኣድቫይዘር ማለት እዩ። ኪንኡ ግን እታ ፕላትፎርም ሂበካ እዚ ኣፕላይ ትገብር፣ ከምዚኣ ጌርካ ተዋፍር፣ ከምዚኣ ጌርካ እምበር 100 እንድሕር ከፊልካ ንስኻ፣ ንስኻ ከዓ ሰለስተ ሰብ እንድሕር ኣድሊኻ ንስኻ ናቶም ኮሚሽን ትወስድ፣ ናቶም ኮሚሽን ወደ ናበይ እዩ ዝኸይድ ገንዘብ? Tell me about it። ክንደይ ኣሰት ኣለዎም? ብዛዕባኡ ኸ ትፈልጡ ዶ? እንታይ ካፒታል ኣለዎም ኣብ ድሕሪት? እንታይ እቲ ካምፓኒ? ከምዚ ለሰይ ተስላ ንብል ኣላ መሽ፣ ተስላ ድዮም መካይን ዝሰርሑ ትፈልጦም ድዮም? ወይ ከዓ ማይክሮሶፍት ድዮም ትፈልጥዎም ድዮም? ማለት ሲ ቲንክ ዳ ላስት ናታ እታ ዝብለካ ዘሎ ሲ እንታይ እዮም፣ መን እዮም ንሳቶም? ንሕና እኮ ኣብ ተስላ ንዋፍር፣ ኣብ ካልእ ንዋፍር፣ ኣብ whatever ነገር ትዋፍር እኮ ተን ካምፓኒ ትፈልጠን ኢኻ። ማክዶናልድ ተይልካ ሲ ማክዶናልድ ትዋፍር ተይልካስ ማክዶናልድ ትፈልጣ ኢኻ፣ ከይድካ ሳንድዊች ትበልዓ ኣላ ኢኻ ማለት እዩ። So ካልእ ኪንኡ ሲ እታ ትኸዶ ገንዘብ ኣበይ እያ ክትበፅሕ? እንታይ ዓይነት እዮም? እንታይ እዮም ዘፍርዩ ንሳቶም ከ? ንዓኻ ክኸፍሉኻ ከለዉ ተመላሲ ኸሲ ሕቶ ክፈጥረልካ ኣለውን እኮ። How do they get the money? እንታይ ዓይነት ፕሮፊት ረኺቦም እዮም ንዓኻ ክህብዎ? መካይን ሸይጦም ዋላ ሳንድዊች ሸይጦም? ማክዶናልድ ከም በዓል ተስላ። So እንታይ እቲ ዌብሳይቶም? እንታይ እዮም ዘፍርዩ እዞም ትካል እዚኣቶም? So ኣሕዋት፣ እዚ ጠቕላላ ከምዚ ዓይነት ኣብ ናይ ፃዕዱ ጌጋ የለን። እዚ ኣብ ኣፍሪቃውያን ብዙሕ ጌጋታት ይፍጠር ኣሎ። ወምክንያቱ ንሕና ኣይንፈልጥን እያ። ንሕና እንታይ ኢና ጥራይ ክንህብትም ጥራሕ ኢና። ወላ ካይ ሃብታም ጋር ዘይትነብር እንታይ ሃብቲ እኮ ኣይኮነን። ናውሌጅ ዘድልየካ ንዓኻ። You just ገንዘብ ደሊኻ ክትህብትም ደሊኻ work hard, nicely, gentle kid። ቸንጅ ላይፍ ደሊኻ go ahead, collect ክልተ ስራሕ ስራሕ እሞ 2 ዓመት ስራሕ ብሕልፊ US ተሊኻ buy a business፣ ጋዝ ስቴሽን ግዛእ እንድሕር ሞር ናብኡ ደሊኻ ማለት እዩ። ኦኬ፣ ንስኻ ገንዘብ ክትሰርሕ ደሊኻ ክትህብትም ቀልጢፍካ በቃ ሾርት ከምዚ ክትገብር እንድሕር ትደሊኻ 2 ዓመት 3 ዓመት ዳውን ፔመንት ትግበር 100፣ 150፣ 200፣ 300፣ then buy a business። ናይ ሓበሻ ግሮሰሪ ድዩ፣ ካልእ ጋዝ ስቴሽን ድዩ፣ ሊከር ስቶር ድዩ፣ whatever ጀምር። እዚ ዝረአ ዝፈልጦ። So be careful. That's all. That's all my message. ጠቕላላ እታ ነጥቢ ክትወስዱ ኣደልየኩም ሕጂ ሎማዓንቲ ሓደ ኣብ ዘይትፈልጥዎ ኣይትእትዉ። ካልኣይ ነገር ንኽትፈልጥዎ ከዓ ፋይናንሻል ኣድቫይዘር ኣብ ጥቓኹም ዘሎ 100፣ 150 ከፊልኩም ኣድቫይስ ይግበርኩም። ክልተ። ሳልሳይ ነገር ባንክኹም ንባዕሉ ሓግነት ሕጋዊ ኣለዎ ድዩ ትኸድዎ ዘለኹም ክነግረኩም ይኽእል እዩ። ራብዓይ ነገር ባዕልኹም እታ ዌብሳይት ኣምፂኹማ ኣብቲ እግራ ኣብቲ ታሕቲ ዘላ ክነግረኩም እዩ። ፌድ ናይ like ናይ ኢንሹርድ እያ ብጋቨርንመንት ክብለኩም እዩ። ሕጋዊት ምዃና ከዓ ክትፈልጥዋ ትኽእሉ። There is many ways you can figure out ማለት እዩ። Alright, so ቁሩብ ኣውፅኤኩም ኾነ። So time to go. እንታይ ኣብ 401(k) ከመይ ጌርካ ኢንቨስት ክግበር ይከኣል? 401(k) ሰሊ ሓወይ፣ ኣብ 401(k) ኢንቨስት ክትገብር mostly ቪድዮ ሰሪሐ ኣለኹ፣ ሊንክ ክገብረልካ ሕጂ ናብ ኣድሓን። I will do that. 401(k) ከመይ ጌር፣ 401(k) ዝበሃል ናይ ጥሮታ እዩ፣ ሪታየርመንት እዩ። ንሱ ከዓ ኣብታ ካምፓኒ ትሰርሓላ ዘለካ፣ እንድሕር ነርስ ኮንካ ኣብ ሆስፒታል ትሰርሕ ኣለካ ሰልየ፣ ባዕሎም ካብቲ መጀመርያ ኣፕሊኬሽን ምስ ገበርካ ምስ ተቐበሉካ ስራሕ ናይ 401(k) ኣሎ ዝምላእ። ክንደይ ካብ ሚእቲ ካብ ገንዘብካ ካብ ደሞዝካ ናብ 401(k) ናብ ጥሮታኻ ክኸይድ ኢሎም ክሓቱኻ እዮም። ሽዑ ትውስኖ ውሳነ እዩ። 5 ፐርሰንት ኢኻ ክትብሎም፣ 4 ፐርሰንት ኢኻ፣ ሽዑ ባዕሎም ይሰድዎ ማለት እዩ። They are created ይገብሩልካ እዮም ኣካውንት ባዕሎም ማለት እዩ። ብስራሕካ ዝኸይድ መንገዲ እዩ። ማዕረ ማዕረኣ ንስኻ እንታይ ኢልካ ሕተቶም፣ ንስኹም እንድሕር ኣነ ክንድዚ ፐርሰንት ካብ ደሞዘይ ይሰድድ ኮይነ ኣብ ሰሙን ከ ንስኹም ከ ክንደይ ፐርሰንት ማች ክትገብሩለይ ትኽእሉ? እታ ጥቕሚ ዘለዋ ናይ 401(k) ማቺን። ስለዚ እዛ ናይ ጥሮታኻ ብኸምኣ እያ እታ ኢንቨስት ትገብር በቶም ትሰርሓሎም ኮንካ። ንስኻ ሰልፍ ኢምፕሎይ እንተኾንካ፣ ናይ ባዕልኻ ወናኒ እንድሕር ኮንካ፣ ካልእ እንድሕር ኮንካ ምስኣ ኮምፓራብል ዝኾነ Roth IRA ዝበሃል ኢኻ ናይ ጥሮታ ኢንቨስትመንት ትገብር። ኣብቲ ናተይ ቻነል ተኣቲኽና እዚአን ክልቲአን ቪድዮ ኣብ መጀመርያ ከባቢ ክኸፍቶ ከለኹ እዚ ቪድዮ ኣለዋ፣ ንሰን ተሪኢኻየን ንኩላን ክምልሰልካ እየን ማለት እዩ። So ጥቕምታት ኣለዎ። ኣብ ናይ ታክስ ኣድቫንቴጅ ኣለዎ። ንኣብነት 401(k) ኢንቨስት ንገብሮ ገንዘብ without tax deduction ማለት ታክስ ዲዳክት ካይኮነ እዩ ዝኸይድ ናብኡ ማለት እዩ። It's very important. ስለዚ ከነውፅኦ ከለና ወዲ 59 ፈረቓን ዓመት ምስ ኮንካ ከዓ ከተውፅኦ ጅምርካ፣ ሽዑ ክትብሎ ትጅምርካ፣ ብኡ እንዳኸፈልካ ኣለካ ትኸይድ ማለት እዩ። So there is a lot of benefit። ሰሌ ናብ እታ ዩቱብ መፂኻ 401(k) ትብል ረኣያ ኢኻ ኣላትካ ኣብታ ቻነል ማለት እዩ። I can send you right now to ኣብዛ ቻነል እዚኣ። Let me share this. Okay. ሓበሻ ኤዱኬሽን። Okay, this is video. ኩለን ፕሊስ ኣሕዋት፣ እዚ ብምሉእ እዚ I wish እዚ ግዜ ረኺብኩም ተትምሃርዎ ኣብዚ ዘሎ። That's really great. Okay, ኣብዚኣ ናትልካ 401(k) እንታይ እዩ ዝብል ኣብዚኣ ናትልካ ሓንቲ። እንደገና እዚኣ ኻ Roth IRA ዝበሃልካ ኣብዚኣ ናትልካ። እዚአን ክልቲአን ያ ጥቕመን ኣድቫንቴጅን ናይ ብጣዕሚ ኣገደስቲ እየን። ታክስ ኣድቫንቴጅ እውን ብዙሕ ስለ ዘለወን ማለት እዩ። Okay, so thanks guys, thank you, thank you. ምናልባት ሕቶታት ተዘየልዩ ክንምልእ ግን be careful. That's all I can say. ያ ካልእ ከምዚ እንዳበልና once a while ብዙሕ ሕቶታት ምስ ሓተትኩም once a while ነቲ ሕቶኩም እንዳመፀና ክንመፅእ ኢና። ካልእ ግን ከም ኖርማል ትምህርትና ክላስና ፅባሕ ክንምህር ኢና። Alright, ክፅበ 2 ደቂ። ሕጂ እንታይ ኣርእስቲ ሕሸኩም ፅባሕ? What do you want for tomorrow? ፅባሕ እንታይ ክላስ ትደልዩ? ንፅባሕ እንታይ ክላስ ትደልዩ? What is about pension? What is the difference between the relationship with 401? Yeah, it's pension. ንሱ እዩ ሰልየ፣ ንሱ እዩ። ኣብኡ እንድሕር ርኢኻዮ that's how it is። ሰልየ ኣብኡ እዩ፣ እሱ እዩ ናይ ጥሮታ ማለት እዩ። ካልእ ኣይኮነን። እሳ እታ ቪድዮ እንድሕር ርኢኻ ሙሉእ ኤክስፕሌን ክትገብረልካ እያ። 23 ደቂቕ እያ። ድሕር ብዛዕባ ክንምህር ኮይና ሕጂ it's gonna be ነዊሕ ማለት እዩ። So እታ ቪድዮ ሪኮመንድ ይገብረልካ ክትሪኦ ማለት ናይ ጥሮታ እዩ። ካልእ ዋላ ሓንቲ ፍልልይ ዝበሃል የብሉን። እቲ 401(k) እንደገና እንታይ መሲልኩም፣ ብዙሕ እቲ ኢንቨስት ንክትገብሮ ዘለካ እቲ ብዙሕ ዝዓቢ ገንዘብ ኣይኮነን ንሱ፣ ብዙሕ ሃይ ዝኸይድ ገንዘብ ኣይኮነን እቲ 401(k) Roth IRA ማለት እዩ። ጠቕሚ ግን ኣለዎ። እንታይ እዩ እቲ ዝበለፀ ዝጠቕሙ ማለት ንስኻ እንዳመፀ እንዳኸድካ ንጥሮታኻ ኣብኡ ይፀንሓልካ ማለት እዩ። ሕጂ ያ ቢዝነስ ተሊካ ካልእ ኢንቨስት ትገብር እንድሕር ኮንካ ሞር ዝበለፀ እንድሕር ኣሊካ ንዕኡ ብዙሕ እውን ክተብለሉ ትኽእል ኢኻ። ግን ኣብ ካምፓኒ ትሰርሕ እንድሕር ኮንካ ግን make sure እታ ትጠቕማ እንታይ እያ? ማቺን። Matching is the most important. ንስኻ 100 ቅርሺ እንድሕር ኣብ ወርሒ፣ let's say 200 ቅርሺ እንድሕር ኣብ ወርሒ ናብ ኢንቨስት ትገብር ኮንካ ናብ 401(k)፣ ንሶም ተን ካምፓኒ ካ 200 ዝህቡኻ እንድሕር ኮይኖም that is the most important. So ናይ ፅባሕ ኣርእስትና what do you want? What is if you have, what if you have your own business? Yeah, ኤመን እንድሕር ቢዝነስ ኦውን ትኾንካ ከዓ እቲ Roth IRA ናብታ ዘርአኻ ማለት እዩ። Roth IRA almost comparable እዩ፣ almost the same እዩ ማለት እዩ። Same ኮንሰፕት እዩ ዘለዎ። እንታይ እዩ? ባዕልኻ ክሬት ጌርካ ኣብ M1 ፋይናንስ በል ኣብ ደስ ዝበለካ ከድካ ክሬት ክገብሮ ትኽእል ኢኻ። So ናይ Roth IRA እቲ ፍሉይ ዝገብሮ እንታይ እዩ? ናብኡ ሊሚት ኣለካ ተእትዎ። ኣቨሬጅ ንሲንግ እንድሕር ሓደ ሰብ ኮንካ ሕጂ የብለይን ኣፕዴት ናይ 2023 ክንደይ ኣሎ ኣብ ርእሰ የሎን። ግን ሊሚት ኣለካ። ስቕ ኢልካ ኣይኮንካን ኩሉ ብሓንሳብ ትእትዎ፣ ምክንያቱ ናይ ታክሲ ፐርፐዝ ኣለዎ፣ ናይ 401(k) ሊሚት ኣለዎ። ኣብታ ቪድዮ ተሪኢኹማ ኣብ ርእሰይ ኣይመፃለኒ ሕጂ ኩሉ እቲ መልስታት ኩሉ ኣይክመፃለኒ ሕጂ ማለት ቁፅሪ ኣለዎ። 6500 ኣለዎ ሲንግል ተኾንካ፣ ናብ 401(k) እንተኾንካ 23,000 ገለ ከባቢ ኣለዎ። ሶ ሊሚት ኣለዎ ክንደይ ተእቱ ኣብ ዓመት፣ ምክንያቱ ታክሲ ካይከፈልካ ቀረፅ ካይከፈልካ ተእትዎ ገንዘብ ኣብኡ ብኡ ዝዓቢ ገንዘብ እዩ ብኡ ማለት እዩ። ስለዚ that's what you can do። እንደገና almost the same እዩ። እሱ እውን ኢንቨስት ኢኻ ትገብር ዘለኻ። 401(k) በል ሮዝ IRA በል ኩሉ እውን ኢንቨስት ኢኻ ትገብር ዘለኻ፣ ወይ ተስላ ምግዛእ በል ኩሉ ሲ almost the same እዩ። ከምዚ ፍሉይ ነገር ዘለዎ ኣይኮነን ማለት እዩ። ኢንሹርድ ኣይኮነን፣ ካልእ እውን ኣይኮነን። ኦኬ፣ ፅባሕ ክላስ ፅባሕ እንታይ ኣርእስቲ ትመርፁ ማለት ምስ ኢንሹራንስ ዝተኣሰር ናይ ገዛ ናይ መኪና ኢንሹራንስ whatever, I don't know፣ እንታይ ኣሎ ርእስኹም ንፅባሕ ክላስ ፅባሕ ወይ ድሕሪ ፅባሕ? ዕድል ንእሽተይ ክህበኩም። ብዛዕባ ክሬዲት ካርድ፣ ክሬዲት ስኮር ገለመለ ኩሉ ኢና ንምሃሮ ኢና። I don't know፣ ምናልባት እንታይ ይሕሸኩም? ሰይዳ ሓደ ክልተ ሰለስተ እሞ ብኣ ክንዓፅዋ ኢና ሎሚ ናይ ፅባሕ ክላስና ማለት እዩ። እንድሕር ተዘይብልኩም ግን ኣነ እየ ክመርፀልኩም። ኦኬ። All right. I don't see any. Oh, life insurance, its benefit. Okay. Life insurance ምሂርናያ እንዲና። Life insurance and its benefit ሰሌ መን? Okay, let me back with life insurance then። ምክንያቱ ኣብ ዝሓለፈ ክልተ ኣሕዋትና ላይፍ ኢንሹራንስ ፅቡቅ ገይሮም ገሊፆማ ነይሮም እዮም ኣብ ዝሓለፈ። ድሓን ግን I will just summarize it, that life insurance. I'll come tomorrow with the life insurance። ኣሕፅር ኣቢልና እንታይ ላይፍ ኢንሹራንስ፣ ክንደይ ዓይነት ላይፍ ኢንሹራንስ ኣሎ? ሞስትሊ ናይ 30 ዓመት ኣሎ፣ ናይ ደሆል ኣሎ፣ ናይ ዓመታት ኣሎ፣ ምስ ዝተኣሰር ላይፍ ኢንሹራንስ። Alright, I'll come ሰሌ tomorrow, life insurance. Thank you. So he picked that ሰሌ ናይ ፅባሕ ክላስና ፅባሕ ሰሌ ፒክ ገይርና ኣሎ። Life insurance, we're gonna come tomorrow. Alright ኣሕዋት፣ እሳ ግን ተገሊፀ እያ ብዛዕባ ላይፍ ኢንሹራንስ። ብዙሕ ክትብሉ ተሕሪኢኹም ንፉዓት ኣሕዋትና ኣብኡ ኤጀንት ኮይኖም ዝሰርሕሉ እውን ገሊፆም እዮም ማለት እዩ ኢንሹርድ ዝኾኑ። So I'll see you tomorrow then, guys. Thank you. I need more understanding how and when it pay and sell stock, please. Well, ማለት ማኑኤል እሲ ኩሉ ከይድና ኢና። እንታይ ኢና ክንገብሮ መሲልካ? እቲ ሕራይ ክንደጋግሞ በቃ ክንመፅእ ኢና። እቲ M1 ፋይናንስ እናገበርና ክንመፅእ ኢና። ሜል፣ yes, we can come to. So let's do ፅባሕ እሞ ላይፍ ኢንሹራንስ፣ እቲ ከመይ ጌርካ ትሸይጥ ከመይ ጌርካ ተብል እቲ ናብታ ስተክ ኢና፣ ናብታ M1 ፋይናንስ ዝረኣኹም ናብኣ ኢና ክንከይድ። By the way, ሮቢንሁድ ኢልና ኣሎ እንዲ ሓደ። I will come with Robinhood one day and then I'll just ክንገዝእ ኢና ብሓንሳብ፣ ብሓንሳብ ከዓ ክንሸይጥ ኢና ሓደ መዓልቲ። ኣብነት ገይረ ናይ ሮቢንሁድ ፕላትፎርም ተጠቂምና ማለት እዩ። ሓደ 100 ሓደ 500 ገይረ ክኸፍታ እየ፣ ንሳ ከምፃ እየ። I'll come back። ንሳ ትሕግዘካ ትኸውን እያ hopefully. Thank you, thank you guys. ፕላትፎርም ኣብ USA ዘሎ ሕጋዊ ነገር ተጠቀሙ፣ ኣካል ዘሎ ሕጋዊ ተጠቀሙ። ተጠንቀቁ፣ ተጠንቀቁ፣ ተጠንቀቁ። ሓፂር ሃብቲ ዝበሃል የለን። ሓፂር ክንህብትም እንተደሊ እሞ ክንደይ ዓመት ክልል ኢና ኣለና ካልእ ምኾና ነርና። ሓፂር ዝበሃል የለን። Don't work hard. I'll see you guys. Thank you. Bye bye. All right. Love you, everybody.